ክቡር ህዝቢ ኤርትራ፣ እወ፣ ኣንታ መዳርግቲ ዘይብሉ ክቡር ህዝቢ፣ እዚ ፈነወ ንጋባእ ሓድነት ኣብ ብዙሕነት እዩ። ዕማሙ ናትካ ናይቲ ዘይሕለል ክቡር ተቓላሳይ ህዝቢ ድምፂ ምቅላሕ ይኸውን። ፈነወ ንጋባእ ብ94.9 FM ለንደን ኦንታርዮ ካናዳ ካብ ዝርከብ ሬድዮ ዌስተርን ኣብ ሰሙን ሓደ መዓልቲ ሰንበት ብኣቆጻጽራ ለንደን ካብ ሰዓት 7:30 ክሳብ 9:30 ቅድሚ ቀትሪ፣ ብኣቆጻጽራ ቅድሚ ቀትሪ ን2 ሰዓታት ይፍኖ። ኣሰናዲኡ ዘቕርበልኩም ዘርኡ ገብረ የሱስ። ክቡራት ተኸታተልቲ፣ ናይ ሎሚ ወግዕና ጉዳይ ትረኻ፣ ግጉይ ትረኻ ፖለቲካ ኤርትራን ሳዕቤናቱን ወይ ከዓ false narration of Eritrean politics and its consequences ዝብል እዩ። በዚ ትሕዝቶ እዚ ዘውግዑናን ዘብርሁልናን ኣቶ ኪዳነ ሓጎስን ኣቶ ክብረ ኣብ ተስፉን እዮም። ኣቐዲመ መቐጸልታ ናይቲ ዝሓለፈ ሰሙን ቅንጫብ ካብ ታሪኽ ውሽጣዊ ከተማዊ ስርሒታት ወይ ከዓ ፈዳይን ከቕርበልኩም እየ። ኣብ ፍርቂ ናይ ምቕንጻል ናይ ኣዛዚ ካልኣይ ክፍለ ጦር ጀነራል ይልማ ሓዲገኩም ነይረ። ካብኡ እቕጽል። ሓደ መዓልቲ ቀዳም ኣነን ፍትውን መጽናዕትና ድሕሪ ምፍጻምና ጻዕዱ ባህታን ኢያሱ ይስሐቅን ናብ ዝነብሩላ ገዛ ሒዙኒ ኸደ። ኣብኡ ድማ ተጋደልቲ ዑመር መሓመድ፣ ተኽለኣብ ገብረ መስቀልን ገብረ ህይወት ቀለታን ጸንሑና። ኩልና ተቐሚጥና እናዕለልና ድማ ኣቦይ በረኸተ ኣብ በዓል ደቀ ምሓረ ምስ ሓደ ቅድሚኡ ዘይፈልጦ ሰብ ክልተ ዓበይቲ ዘናቢል ኣብ ካሮስኦም ጽዒኖም መጹና። ኣብተን ዘናቢል ኣርባዕተ ተዓጸፍቲ ክላሽናትን እኹል ካዝናታት ጠያይትን 10 ዝኸውን ድማ ናይ ኢድ ቡምባታትን ኣረኪቦምና ኸዱ። ነታ እትካየድ ስርሒት ዝመርሓ ዑመር መሓመድ ነበረ። እቲ ቀንዲ ወዳቢ ናይታ ስርሒት ፍትዊ ስለ ዝኾነ ብኸመይ ክትካየድ ከም ዝነበራን ኣወዳድባኣን ካብ መጀመርታ ክሳዕ መፈጸምታ ክውሰድ ዝነበሮ ድማ ናይ ነፍሲ ወከፍ ተጋዳላይ መደባት ብኸምዚ ዝስዕብ ኣቕረቦ። ክልተ ኣርባዕተ ዝመዓጾን መኻይን ክዳለዋ፣ ፍጹምን ፍትውን ሓንቲ ካብተን ክልተ ነታ ናይ ጥልያን መኪና ክጥቀሙ፣ ፍጹም ድማ ክዝውራ፣ ፍትዊ ሓንቲ ክላሽን ክልተ ቡምባታትን ይዕጠቕ፣ ፍጹም ክልተ ቡምባታት ይዕጠቕ። ቦትኦም ኣብ ፊት ኣፍ ደገ እቲ ቤት ጽሕፈት ኮይኑ ኣብ ውሽጢ መኪናኦም ይጸንሑ። ናይ ካልኣይቲ ጉጅለ መኪና ተኽለኣብ ይዝውራ። ሓንቲ ክላሽንን ክልተ ቡምባታትን ይዕጠቕ። መኪንኡ ኣብ ደቡባዊ ምብራቕ ቤት ጽሕፈት ጦር ዝርከብ ኩርናዕ ኣቐዲሙ ኣብ ውሽጢ መኪንኡ ይጸንሕ። ሳልሰይቲ ጉጅለ ዑመርን ገብረ ህይወትን ዝሓዘት እያ። ጸለምቲ ነዋሕቲ ካቦታት ተኸዲኖም ጸለምቲ ባርኔጣታት ይመልሱ። ዕጥቅታቶም ሓሓንቲ ክላሽንን ከክልተ ቡምባታትን እዩ። ቦትኦም ኣብ ስግር እቲ ጀነራል ጎደና ቅድሚ ምቑራጹ ንኻልኢታት ጠጠው ዝብለሉ ሰሜናዊ ምዕራብ ይኸውን። ፍትዊ መጽናዕቲ ኣወዳድባን ኣተረጓጉማ ስርሒትን ድሕሪ ምቕራቡ ብኸመይ ይትግበር ናብ ምግላጽ ኣትዩ ብኸምዚ ዝስዕብ ኣቕረቦ። ጀነራል ካብ ቤት ጽሕፈቱ ወጺኡ ኣብታ ቀራና ጎደና ኣብ ዝበጽሓሉ ብጻይ ተኽለኣብ ካብ ዝነበረላ ቦታ ተንቀሳቒስካ ብቕድሚኡ ብምሕላፍ ቀልጢፉ ተበጊሱ ጎደና ካብ ምቑራጽ ተደናጉዮ። እዚ ድማ ንብጾት ዑመርን ገብረ ህይወትን ናይ ተዳልዮም ምንጽጻር ግዜ ምእንቲ ክረኽቡ እዩ። ዑመርን ገብረ ህይወትን እቶም ካብ ቅድሚት ኣብ ልዕሊ ጀነራል ተኹሲ እትኸፍቱ ቀዳሞት ኢኹም። ንስኻትኩም ድሕሪ ምጥቃዕኩም ድማ ኣነን ፍጹምን ቀልጢፍና ብምንቅስቓስ መኪናና ድማ ምስ መኪና ጀነራል ኣመዓራሪና ድሕሪ ጠጠው ምባለን ክልቴና ካብ መኪና ወጺና ካብ ቀረባ ብቡምባታት ንመኪና ጀነራል ነጥቅዕ። ድሕሪ መጥቃዕቲ ቡምባታት ኣነ ካብ ቀረባ ብከላሽን እዳግሞም። ስርሒትና ከም ዝተዋደዶ ብዓወት ተሳሊጡ እንተተዛዚሙ፣ ዑመርን ገብረህይወትን ብቕልጡፍ ናብ መኪና ተኸለኣብ ክትቀሉ ኢኹም። ካብኡ ድማ መኪናኹም ኣብ ጥቓ ሜዳ ኩዕሶ እግሪ፣ ሜዳ ራእሲ ኣሉላ ሓዲግኩም ብመገዲ ከረን ናብ ሜዳኹም ትወጹ። ኣነን ፍጹምን ኣብ መኪናና ተሰቒልና ናብ ውሽጢ ከተማ ክንኣቱ ክንምለስ ኢና ኢሉ ነቲ መደብ ስርሒት ብንጹርን ብሓጺርን ኣቕሪቡ ወደአ። ኣብቲ ግዜ እቲ ካብ ብጾት ዝቐረበ ሕቶ ወይ ርእይቶ ኣይነበረን። እቲ ፍትዊ ብዛዕባ መደብ ስርሒት ዘቕረበሉ መዓልቲ ቀዳም ነይሩ። ድሕሪ ኣርባዕተ መዓልታት ረቡዕ ድሕሪ ቀትሪ ክፍጸም ናይ መወዳእታ ኮይኑ ድማ ተወሲኑ። ንሕና ንጽባሒቱ ሰንበት ሰዓት 12 ፋዱስ እንደገና ኣብ እንዳ ጻዕዱ ክንራኸብ ተቋጺርና። ኣብኡ ድሕሪ ምርኻብና ድማ ኩልና እቶም ኣብቲ ስርሒት ዝተመደብና ብጾት ተኽለኣብ ሒዝዋ ዝነበረ መኪና ናብ ዝወሰደና ሓንቲ ገዛ ኣብ ጎዳይፍ ከድና ምሳሕ ተመገብና። ኣብታ ገዛ ዝነበረና ዕላላት ድሕሪ ምውጋዕ ተኽለኣብ ንምሸቱ ናብ መደበር ሓይሊ ኤር ኢትዮጵያ ወሰደና። መኪና ኣብ ኣፍ ደገ ጠጠው ኣቢሉ ተኽለኣብ ወጺኡ ነቲ ኣብ ሓለዋ ናይቲ መደበር ዝነበረ ወተሃደር ኣዘራሪብዎ ተመሊሱና። ብዘይ ሕቶ ይኹን ብዘይ ፍተሻ ድማ ኣተና። ተኽለኣብ ነቲ ዘብዐኛ ብቋንቋ ኣምሓርኛ እዩ ኣዘራሪብዎ። ግና ካባና ናብ ቅድሚት ፍንትት ኢሉ ስለ ዝነበረ እንታይ ከም ዝበሎ ኣይሰማዕክዎን። ካብቶም ዝተረፍና እውን ካብ መኪና ዝወጸ ይኹን ዝተዛረበ ኣይነበረን። ተኽለኣብ ነቲ ዋርድያ ዘርኣዮ ናይ መለለዪ ወረቐት እውን ኣይነበረን። ኣብ ውሽጢ እቲ መደበር ድሕሪ ምብጻሕና ናብ እንዳ ሓንቲ ኤርትራዊት ስድራ ቤት ኣተና። እታ ኣብ ጎዳይፍ ዘምስሓትና ሰበይቲ እውን ኣብኡ ጸንሓትና። ኣነ ነቲ ኩሉ ዝተሓላለኸ ምስጢራዊ ኣሰራርሓ ተጋደልቲ ብጾተይ እናተዓዘብኩ እመሃር ደኣ ነበርኩ እምበር፣ ከመይ ኢሉ ተጠናኒጉ ዝፈልጦ ኣይነበረንን። ኣብታ ገዛ ድሕሪ ምድራርና ኣማስያና ንብጾት ኣብ እንዳ ጻዕዱ ሓዲግና ድማ ኣነን ፍትዊን ናብታ ኣብ ገዛ ከኒሻ እትርከብ ገዛ ከድና ንፍትዊ ኣብኣ ሓዲገ ከድኩ። ክንፈላለ እንከለና ንጽባሒቱ ሰኑይ ኣብ እንዳ ጻዕዱ ክንራኸብ ተመዲቡ ስለ ዝነበረ ኩልና ኣብኡ ተረኸብና። ኩሎም ብጾት ነታ ናይ ስርሒት ቦታ ብእግሪ እናተዘዋወሩ ክዕዘብዋ ስለ ዝደለዩ ተጎጃጂልና ናብታ ቦታ ተጓዓዝና። እናተዘዋወሩ ድሕሪ ምጽንዖምን በቦትኦም ድሕሪ ምልላዮምን በቲ ፍትዊ ዘቕረበልና ኣወዳድባን ስእልን ናይቲ ስርሒት ዓጊቦም። ናብታ ኣነን ፍትውን ንምጽናዕ እንጥቀመላ ዝነበርና ባር ማራቶን ኣቲና ሓደ ቢራ ድሕሪ ምስታይ ድማ ከከም ኣመጻጽኣና ናብ ቦታና ናብ እንዳ ጻዕዱ ተመለስና። ሰሉስ እውን እንደገና ከነጽንዕ ናብቲ ቦታ ኸድና። ዝተለወጠ ነገር ኣይተዓዘብናን ናብ ቦታና ተመለስና። ፍትዊ ንጽባሒቱ ረቡዕ ኩልና ሰዓት 2 ድሕሪ ቀትሪ ኣብ እንዳ ጻዕዱ ክንርከብ ሓቢሩና ተፈላለና። ኣነ ንጽባሒቱ ከም ተቋጸርናዮ ልክዕ ኣብቲ ዝተመደበ ሰዓት ተረኺበ። ኩሎም ብጾት ኣቐዲሞም ኣብቲ ቦታ ጸኒሖምኒ። ምኩራት ብጾተይን መማህራነይን ክሳዕ ክንደይ ናይ ግዜ ምስትንፋስ ዘየፍቅዱ ምዃኖም እናገረመኒ ተቐሚጠ። ኣብቲ ቦታ ክልተ መኻይን፣ ሓንቲ ታውንስ፣ ካልኣይቲ ድማ ጻዕዳ ፊያት 124 ተቐሪበን ጸንሓኒ። ስርሒት ከነካይድ ቀልጢፍና ተበገስና። ኣብቲ ቦታ ስርሒት በጺሕና እናተዳለና ድማ ፍጹም ርእስኻ ዘናውጽ ዘይተጸበናዮ ተርእዮ ጸንሓና። ንሱ ድማ ኣብቲ ዓቢ ጎደና ፊት ቤት ጽሕፈት ሙዚቀኛታት እናተጻወቱ ነቲ ጎደና መሊኦሞ ይሓልፉ። ክልተ ከቢድ ብረት ዝጸዓና ወተሃደራውያን መኻይን፣ ሓንቲ ንሙዚቀኛታት ትመርሕ፣ እታ ካልኣይቲ ድማ ደድሕሪኦም ትኽተል እናዓጀብኦም ጽርግያ መሊአንኦ ይጓዓዛ ነይረን። ጀነራል ከምቲ ኩሉ ግዜን ኣብ ሰዓቱን ካብ ቦትኡ ወጺኡ ተኸተሎም። ኣብ ከምቲ ዘጓነፈና ሓድሽን ዘይተገመተን ኩነታት ስርሒት ከይጅመር ቅልጡፍ ትእዛዝ ተመሓላሊፉልና ብቕጽበት ናብ ቦታና ተመለስና። ኣብ ቦታና ኣብ ዝተመለስናሉ ኩሎም ብጾት ምስ ሙሉእ ዕጥቅታቶም ኣብ ፍጹም ተጠንቀቕ ኣትዮም ዝተቐመጠ እውን ኣይነበረን። ፍጹም ጸጥታ ኣብ ዝነገሰሉ ሓደ ካብኣቶም ብጩቕ ኢሉ ኣብ ዘይዛረበሉ በብሓደ ከንብቦም እንከለኹ ኣብ ሓድሕድ ብዘጠራጥር ኣብ ኣዝዩ ከቢድ ዘየቕስን ኩነታት ከም ዝኣተና ገምጊመ። ኩሉ ነገር ጸጥ ኢሉ ኣብ ሕድሕድ ምጥምማት ጥራሕ ክዕዘብ እንከለኹ እታ ቀዲሙ ዝነበረና መስዋእትነትና ዘየዘክር ሰሓቕን ወኻዕካዕን ኣብ ሓጺር እዋን ተደይኑ። ከባቢየይ ድማ ብዘይፈልጦምን ኣርዓትን ግዙፋት ፍጥረታት ከም ዝተመልአ ጸልሚቱ ክርእዮ እንከለኹ እቲ ዝስዕብ ኣዝዩ ከተሓሳስበኒ ጀሚሩ። ኣብ መንጎ እቶም ዓበይትን ምኩራትን ተጋደልቲ ተዋሒጠ ነቲ ዝኽተል ክከታተል ክጽበ እንተዘይኮይኑ በቲ ሽዑ ዝነበረኒ ዕድመን ሓጺር ተመክሮን ብጽጽ ኢለ ክሓትት ወይ እውን ነቲ ክብደት ዘፍኩሰሉ መገዲ ኸናዲ ቦታ ኣይነበረንን ጥራሕ ዘይኮነ ኣይከኣልኩን። ኣብ ከምኡ ዝኣመሰለ ህዱእ ግና ዘይቅሱንን ኣጨናቕን ኩነታት እናሃለና ተኽለኣብ ድሕሪ ኣነ ፍርኡ ዘይሰማዕክዎ ንዑመር ኣግሊሉ ምዝራቡ ንበይኑ ወጺኡ ነታ ፊያት መኪና ሒዙ ከደ። ንዑመር ኣብቲ ዘግለለሉ እንተዘይሓቢርዎ ድማ እቶም ዝተረፍና ናበይ ይኸይድ ከም ዝነበረ ኣይፈለጥናን። ዝሓተተ እውን ኣይነበረን። ኣብ ጸልማት ሓዲጉና እዩ ኸይዱ። ተኽለኣብ ድሕሪ 2 ሰዓታት ኣቢሉ ይኸውን ተመሊሱና። ምንም ከም ዘይተፈጸመ እናሰሓቐ ኣተወ። እቲ እናሰሓቐ ምእታው ንዓይ ካብቲ ዝነበርናዮ ከቢድ ጽዕነት ዝተሸባለሎ ኩነት ብመጠኑ ኣፍኪሱለይ። ከይተቐመጠን ግዜ ከይወሰደን ድማ ኩለን ናይ ሰሙን መዓልታትን ብደቂቐን ብጽፈትን ኣጽኒዕኩም ከተብቅዑ ንመዓልቲ ረቡዕ ጥራሕ ከየጽናዕኩማ ኣንጢሩ ዘሕለፈኩም ምኽንያት እንታይ ነይሩ ኢሉ ነቶም ነቲ መጽናዕቲ ንነዊሕ እዋን ኣካይድና ጸብጻብ ዘቕረብና ንዓይን ንፍትውን ሓተተና። ኣነ ክምልስ እውን ኣይፈተንኩን። ፍትዊ ካብ ምቕማጡ ብድድ ኢሉ ብፍጹም ወተሃደራዊ ስነ ስርዓትን ኣብ ተጠንቀቕ ድማ ቆይሙን እቲ ተረኺቡ ዘሎ ጌጋ ካባይ ጥራሕ እዩ። ነቕፌታን ሙሉእ ሓላፍነትን ድማ ባዕለይ ጥራሕ እየ ዝሕመሎ ኢሉ ምስኡ ከም ዘይነበርኩ ድማ ቅንጣብ እተኣክል ንዓይ ሓላፍነት ምስካሙስ ይትረፍ ንሕና ኢሉ እውን ከይጠቐሰ ነፍሱ ነቐፈ። ኣነ ኣብ ቅድሚኦም ብቕንጣብ እተኣክል ሓላፍነት እውን ዘይሕተት ገና ደቂቕ ተምሃራይ ምንባረይ ግና ኣስተውዒለ። ንሓጺር እዋን ኣይሕቶ ኣይርእይቶ ጸጥ ኢልና ድሕሪ ምጽናሕ ስርሒት መዓስ እንተተኻየደ ይበልጽ ናብ ዝብል ምምይያጥ ኣተና። ዑመር ኣቐዲሙ ሓንቲ መዓልቲ ንጽባሒቱ ሓሙስ ጸቒጥና ዓርቢ ከነካይዶ ምዃንና ውዱእ ሓሳብ ኣቕረበ። ኩሎም ዑመር ንዝሃቦ ካብ ሓሳብ ንላዕሊ ድማ ትእዛዝ እዩ ነይሩ ብዘይ መተካእታ ርእይቶ ተቐቢሎሞ። ሓሙስ ምሸት ኩልና ተራኺብና ንድራር ናብታ ኣብ መደበር ሓይሊ ኤየር እትርከብ ቤት ከድና። ከምቲ ዝሓለፈ መን ዘብዐኛ ይቀየር ንተኽለኣብ ዘዕንቅፎ ኣይነበረን። ተኽለኣብ ኣብ ሓይሊ ኤየር ዝነበሮ ክሳዕ ምስ መን ምስኡ ይኸይድ ብዘየገድስ ንዕኡ ከም ገዝኡ ኣብ ድላዮ መዓልትን ሰዓትን ዝኣትወሉን ዝወጻሉን ክፉት ምንባሩ ዝነበሮ ዝምድና ወይ እውን ዓሚቑን ሰፊሕን ስርርዕ ኣይተረድኣንን። ሽዑ እውን ብዘይ ሕቶን ፍተሻን ኣቲና። ድሕሪ ምድራርና ድማ ዓርቢ ሰዓት 11 ቅድሚ ቀትሪ ኣብ እንዳ ጸዓዱ ክንራኸብ ተነጊሩና ተፈላለና። ዓርቢ ኩልና ኣብ ቦታናን ልክዕ ኣብቲ ዝተደልየ ሰዓትን ድሕሪ ምርካብና፣ ኣብቲ ስርሒት ተመዲባ ዝነበረት መኪና ፊያት 124 ክንረኽባ ከም ዘይንኽእል ተኽለኣብ ሓበረና። ብዝኾነ መገዲ መሬት ዘቢጥና መፍትሒ ክንረክብ ግን ግድን ነበረ። ስለ ዝኾነ ድማ ድልድልትን ጥዕይትን ታክሲ ክንረክብ ናብ ውሽጢ ከተማ ክንከይድ ተወሲኑ። ነታ ታክሲ ብኸመይ ንጥቀመላ ኣብ ዝብል ድሕሪ ምይያጥ፣ ኣብቲ ንድሕሪት ዘይበሃል ስርሒት ንምክያድ ክትጭወ እንተዘይኮይኑ ካሊእ መተካእታ ከም ዘይነበረ ተሰማማዕና። ታክሲ ክንጨዊ ናብ ማእከል ከተማ ኣብ ዝነቐልናሉ፣ ብዘይካ ኣነ እቲ በዓል ታክሲ ኩሎም ብጾት ጸሊም ክዳን፣ ነዊሕ ጸሊም ካቦት፣ ጸሊም ክራባትን ጸሊም ናይ ሓዘን ቆብዕን ተኸድኑ። ኣነ ደድሕሪ እታ ክትጭወ ዝመረጽኳ ታክሲ እናሰዓብኩ፣ ኣብኣቶም ምስ በጻሕኩ ምልክት ክገብረሎም ምዃነይ ሓበርክዎም። ካብ እንዳ ጻዕዱ ጥቓ ምጥፋእቲ ሓዊ ኣብ ማእከል ከተማ ናብ እትርከብ ፋርማሲ ሓማሴን ኣብጺሐ ኣውረድክዎም። ድሕሪ ምጭዋይ ታክሲ ኣብታ እነጽንዓላ ዝነበርና ባር ማራቶን ክንራኸብ ተሰማሚዐ ድማ ከድኩ። ሓንቲ ጽብቕትን ድልድልትን ኦፔል ታክሲ ክረክብ ብዙሕ ግዜ ኣይወሰደለይን። ነታ ኦፔል ታክሲ እናተኸታተልኩ ኣብኣቶም በጺሐ። ብጾት ቀልጢፎም ኣለልዮም በዓል ታክሲ ጽዒንዎም ዝነበረ ሰባት ክሳዕ ዘራግፍ ተጸብዮም። ኣነ ኣብታ ታክሲ ምእታዎም ድሕሪ ምርግጋጸይ መገደይ ብምቕጻል ስርሖም ክፍጽሙ ሓዲገዮም ከድኩ። ብጾት ኣብታ ታክሲ ድሕሪ ምጽዓኖም ነቲ በዓል ታክሲ ናብ ቀብሪ ይኸዱ ምንባሮም ድሕሪ ምሕባር ዓዲ ኣቤቶ ከብጽሖም ሓተትዎ። በዓል ታክሲ ኮንትራት ተሰማሚዑ እናወሰዶም ዓዲ ኣቤቶ ቅድሚ ምብጽሖም ኣብ መገዲ ጠጠው ኣቢሎም ተጋደልቲ ምዃኖም ሓበርዎ። ገድላዊ ስራሕ ስለ ዘለና እዛ መኪናኻ ኣብቲ ስራሕ ተድልየና ኣላ በልዎ። እቲ በዓል ታክሲ ኢብራሂም ይበሃል። ንኢብራሂም እምበኣር ሰለስተ ምርጫታት ቀረቡሉ። ሓደ፣ ንዓኻ ቀቲልና መኪናኻ ክንጥቀመላ ንኽእል። ክልተ፣ ካብኡ ዝሐሸ ኣእዳውካን ኣእጋርካን ድሕሪ ምቕፋድ ኣፍካ ወቲፍና ከም ዘይተድምጽን ከም ዘይትንቀሳቐስን ኣብዚ ከባቢ ክንሓድገካ ንኽእል። ሰለስተ፣ እቲ ዝበለጸ ምርጫና ግና ክትተሓባበረና እዩ። ስራሕና ክሳዕ እንፍጽም ኣብ ክትጸንሓሉ እትደሊ ዝመረጽካዮ ቦታ ኣብጺሕና ንሓድገካ። ድሕሪ ሰዓት 4 ድሕሪ ቀትሪ ድማ መኪና ከም ዝጠፍኣትካ ናብ ፖሊስ ከተመልክት ትኽእል። እቲ ምርጫ ድማ ናትካ እዩ ተባህሎ። ኢብራሂም ኣብቲ ሳልሳይ ምርጫ ወዲቑ። ክርእያ ዝደለየ ፊልም ከም ዝነበረት ድሕሪ ምሕባር፣ ኣብ ማእከል ከተማ ኣብ ኮምቢሽታቶ ኣብ ዝርከብ ሲነማ ሮማ ኣብጺሖም ክሓድግዎ ሓተተ። ብጾት ከምቲ ኣብ ኮንትራቶም ዝተሰማምዑ ገንዘቡ ድሕሪ ምኽፋሎም፣ ኣብቲ ዝሓተቶም ሲነማ ኣብጺሖሞ ኸዱ። ንሕና ኣብታ ክንራኸብ ዝተቖጸርናላ ባር ማራቶን ኣብ ውሽጢ ፍርቂ ሰዓት ካብ 2:30 ክሳዕ 3 ኩልና ተረኸብና። ካብታ ባር ድማ ናብታ መናሃሪት ገዛ እንዳ ጻዕዱ ኸድና። እታ ኣነ ክመርሓ ዝተመደበት ታውኑስ ተቐሪባ ጸንሓትኒ። ጸሊም ካቦትን ጸሊም ባርኔጣን ተዓዲሉኒ። ብጾት ጸሊም ክራባትኦም ጥራሕ ኣኣሲሮም ብስሉጥ ተዳሊና። ካብኡ ተበጊስና ኣብቲ ቦታ ስርሒት ድሕሪ ምብጻሕና፣ በቲ ፍትዊ ዝመደቦ መሰረት በቦታና ሓዝና። ጀነራል ኣብ ሰዓቱ ክወጽእ ነታ ናይ ዜሮ ሰዓትና ብፍጹም ተጠንቀቕ ተጸበናያ። ኣነ ካብቲ ዝሓለፈት መዓልቲ ዝረኸበና ዕንቅፋት ተመንያ ዝረኣየስ ብልሕጺ ተዳህለ ኮይኑኒ፣ ቅድሚኡ ድማ ኣብ ክንድኡ ዝኣክል ዝተሳተፍክዎ ዓቢ ስርሒት ስለ ዘይነበረኒ፣ ኣብ ፍጹም ርጉእ ኩነታት ኣይነበርኩን። ሎሚ እውን ዘይተሓስበ መኻልፍ እንተጓነፈኸ ካብ ዝብል ኣህዋጺ ሓሳብ ሓራ ኣይወጻእኩን። ግና ምስ ብጻየይ ኣብ መኪናይ ተቐሚጠ ብጥብቂ ንኩሉ ናይ ከባቢና ናይ ሰዓትን ናይ ሰባትን ናይ መኻይንን ምንቅስቓሳት እናተኸታተልና ደጋጊመ ናብ ሰዓተይ ካብ ምቕላብ ዓዲ ኣይወዓልኩን። እቶም ምኩራት ተጋደልቲ ካብቲ ምስኡ ዝነበርኩ ፍትዊ ጀሚረ ንኹሎም ኣብ ደገ ዝነበሩ ይኹኑ ኣብ ውሽጢ መኪና ዝነበረ ተኽለኣብ እንተቕለብኩሎም ግና ልብታቶም እንታይ ይሓስብ ወይ ኣብ ከመይ ዝበለ ሽቓሎት ነይረን እንድዒ እምበር ፍጹም ዝዓጀቦም መሲሎም ኣይተራእዩንን። ክቡራት ተኸታተልቲ፣ ንሎሚ ኣብዚ ኣቋሪጸ ኣለኹ። ኣብ ዝመጽእ ሰሙን መፈጸምታ ናይቲ ስርሒት ከንብበልኩም እየ። ክቡራት ኣሕዋት፣ ናይ ሎሚ ወግዕና ከምቲ ኣቐዲመ ዝጠቐስክዎ፣ ግጉይ ትረኻ ፖለቲካ ኤርትራን ሳዕቤናቱን ዝብል እዩ። ስለዚ ኣብ ብዙሕ ዘረባ ከይኣተኹ፣ ብዙሕ ትረኻታት ናይ ሰውራ ኤርትራ ናይ ምግዳል፣ ናይ ሕጂ እዩ ዘሎ። እሞ ናባኻትኩም ክገድፎ እየ። እንታይ እቲ ግጉይ ትረኻታት፣ ሳዕቤናቱ ኸ እንታይ ነይሩ፣ ሕጂ ኸ እንታይ ኣሎ? ኪዳነ። ኦኬ፣ የቐንየልና መምህር ዘሩ። ግጉይ ትረኻ ፖለቲካ ኤርትራን ኣሉታዊ ሳዕቤናቱን እንድዩ እቲ ኣርእስትና። እወ። እሞ ንዝኾነ ይኹን ተረኽቦሲ፣ ኣረዳድኣ ወዲ ሰብ፣ ደቂ ሰባት እንዲና፣ ኣብ ክለሳ ዓንገረር ክብል ዘይኮንኩሲ፣ ከም መእተዊ እተን ኣርባዕተ ጣኦታት ዝበለን ፍራንሲስ ቤከን ከም ውሁብ ወሲድና ክንዛረበሉ ኢና። እንታይ እቲ ኣርባዕተ ጣኦታት? ሓንቲ ናይ ቀቢላ ጣኦት፣ ወዲ ሰብ ምስ ተወልደሲ ብቐቢልኡ፣ ብእንድኡ፣ ብስድርኡ ሓደ መልክዕ ናይ ህይወት ይንገሮ ማለት እዩ። ካልኣይቲ ናይ ዕዳጋ ጣኦት ኢልዋ። ዕዳጋሲ ትኽደኖ፣ ትበልዖ፣ ትሰትዮ፣ እዚ ጽቡቕ፣ እዚ ሕማቕ ተባሂሉ ዕዳጋ ይውሰን ማለት እዩ። እታ ሳልሰይቲ ቲየትራዊ ጣኦት ዝበላ ኣይዶል ከኣ፣ ብትምህርቲ እትሰንቆ፣ ሃይማኖት ትምህርቲ ድዩ፣ ናይ ሳይንስ ትምህርቲ ድዩ፣ ናይ ማሕበራዊ ሳይንስ ትምህርቲ ድዩ፣ እሱ ንባዕሉ ከማን ናቱ ዝንባዐታት ኣለዎ ማለት እዩ። እታ ራብዓይቲ ኸኣ በዓቲ ናይ ኬቭ ኣይዶል ዝበላ ኸኣ እታ ውስንቲ ናህካ ተመክሮ ኣብ ህይወት እሞ ንዝኾነ ይኹን ከኣ ብመሰረት ተመክሮኻን ዘንበብካዮን ዝጸሓፍካዮን ንህይወት ትምልከታ ማለት እዩ። እዚ ከም ውሁብ ክውሰድ እዩ። እዚ ናህና ሓጢኣት ኣይኮነን፣ ብፍላይ ናይ ኤርትራውያን፣ ናይ ኩሉ ሰባት እዩ። ካብዚ ተበጊስና እምበኣር ሕጂ ኣብቲ ፖለቲካዊ ታሪኽና ክንኣቱ ከለና ናይ ኤርትራ፣ ክልተ ዓበይቲ ሓቅታት ክጠቅስ ይፈቱ። እቲ ሓደ ዘይንገር ሓቅታት በዚሑን ከቢዱን። ዘይተነግረ፣ ዘይንገር ሓቅታት በዚሑን ከቢዱን። ሃገርናሲ ብጽሕቲ ወርሒ ናይ ምስጡር፣ ናይ ሕቡእ ታሪኽ እያ እሞኒ፣ እዚ ከመይ ጌርና ንውግኖ? ካልእ ከኣ፣ እታ ካልኣይቲ ነጥበይ ከኣ፣ ዘይሓቂ ትረኻታት ከኣ በዚሑ። እሞ፣ ካብ ክልቲኡ ዓበይቲ ሽግራት ከነልግሲ ኣካይዳና ሕጋዊ ንግበሮ፣ ታሪኽና ከኣ ንሰብ ሞያ ንሃቦም፣ ይመርመር። ዋላ ንሰብ ሞያ ሂብናዮም እውን እኮ ጌና ከከራኽረና እዩ፣ ግን ብውሕዱ እቲ ኣከራኽርነቱ ይንከ፣ ይጸብብ። ሕጂ ኣብ ካልእ ተመክሮታት፣ ካብ ካልእ ተመክሮታት እንዳጠማዕና ክንዛረብ ተኾይንና፣ ካልኣይ ውግእ ዓለም ሓደ ካብቲ ዓበይቲ ኣብነታት ናይ ከመይ ታሪኽ ይዝረብን የብልን እዩ እሞ፣ ካልኣይ ውግእ ዓለም ኣብ 6 ዓመት 60 ሚልዮን ህዝቢ ጠፊኡ። ሕጂ ካብቶም ዓበይቲ ጀነራላት ኣብኡ ዓበይቲ ዘረባታት፣ ቁሩብ ፈይ ከነብል፣ ጀነራል ለመይ ኣብ ከባቢ ምብራቓዊ ይመስለኒ፣ ኣብ ናይ በዓል ጃፓን ግንባር ዝነበረ እዩ። 52 ስኩዌር ማይል ቶክዮ ቦምብድ ኮይና፣ ቦምብ ተባሪዓ። እዚ ኣብ ልዕሊ እቲ ሂሮሽማን ናጋሳክን ምሉእ ብምሉእ ተኣሽሙ ዝገበረ። ኣብ በዓል ድሬዝደን ዝበሃል ናይ ጀርመን ከተማ፣ እታ ነፋሪት፣ ናይ ውግእ ነፋሪት ደብዳብ ትገብር እሞ፣ እታ ሓንቲ ነፋሪት መጽያ ኸኣ ነቲ ጽርግያታት ካርታመ ትመልኦ። መታን ሃዲሞም ከይከዱ ኣብቲ ካርታመ ክሽከሉ። እሞ ሽዑ እንታይ ኢሉ ጀነራል ለማይ? እንድሕር ስዒርና ናይ ውግእ ጀጋኑ፣ ሄሮስ ጀጋኑ እዩ ክንበሃል ኢና። ተሳዒርና ኸኣ ናይ ውግእ ገበነኛታት ተባሂልና ክንፍረድ ኢና ኢሉ። ሕጂ እቲ ታሪኽ ከመይ ከምታ ዝበላ ልክዕ ኸኣ በዓል ጀነራል ለመይ፣ በዓል ማካርቲ ተሸሊሞም፣ ነቶም ናይ ጃፓን፣ ናይ ጀርመን ከኣ በዓል ቶኪዮ ትራያል፣ ናይ ቶኪዮ ፍርዲ፣ ናይ መን ሽሙ ኣብ ጀርመን ገለ ከተማታት ተፈሪዶም ማለት እዩ። ሕጂ እቲ ጉዳይ እንታይ ይኸውን? መን ሰዓረ? ዝሰዓረ ጅግና ኸውን፣ ዝተሰዓረ ኸኣ ገበነኛ ኸውን። ሕጂ እቲ ኣካይዳ ናይ ከምዚ ዓይነት ኣከራኻሪ ታሪኽ ብዙሕ ነገራት ዝተሰርሖ ህዝቢ ዝተበለሉ፣ ሕጂ ልክዕ ከምኡ ኸኣ ኲናት ሕድሕድ ክልተ ግዜ ተኣሊኻ ሰውራ ኤርትራ፣ ናብ ሰውራ ኤርትራ መጽእ ኣለኹ ማለት እየ። ልክዕ ከምዚ ጋንታ ኩዕሶ እቲ ዝሰዓረ ይምጎስ፣ ዝተሰዓረ ኸኣ ነህልካ ሓው ዘርኡ 30 40 ዓመት ከፊልካሉ። ሕጂ ንስኻ ዘርኡ ከም ተጋዳላይ፣ ከም ናይ ከተማ ስርሒታት ተኣሽሙ ኣብ ክንዲ ተመክሮኻን ገለ መሌኻን ትሕተት፣ ድሕሪ ሕጂ ከይድገም እቲ ዝረኣኻዮ ኣስተዋጽኦ ትገብር ናብ መጻኢ ወለዶታት ትግለፍ። ኦ፣ እዚ ጀብሃ ኢሎም ግልፍ የብሉኻ። ተገሊፍካ፣ ሕጂ ንስኻ ናህካ ፐርሰናል ወይ ናተይ ወይ ናይ በይንኻ ኸኣ ከይንገብሮ ሕጂ ከይትስከፍ ናይ ኩላህና እዩ። እሞ እቲ ህዝቢ ኤርትራ፣ እቲ ተመክሮ፣ እቲ ጉዕዞኡ ካብ ዓቕምታቱ ይንጸል ማለት እዩ። እዚ ከኣ ብግጉይ ትረኻ፣ ብግጉይ ኣረዳድኣ፣ ብሰንኪ ዘይተነግረ ሓቅታት እዩ። ሕጂ ታሪኽ ሰውራ ኤርትራ ክንሪኦ ከለና፣ ክልተ ዓበይቲ ፖለቲካዊ ውድባት ነይረንኦ። ታሪኽ ተጋድሎ ሓርነት ኤርትራ ክንርኢ እንተኾይንና፣ ካብ ዒላ ጻዕዳ ጀሚርካ፣ ካብ ሓደ ውድብ ንላዕሊ ኣይጸውርን እዩ ሜዳ ኤርትራ። እንታይ ማለት እዩ? ካልእ ውድባት ክልተ ሰለስተ ተኾይነንሲ፣ እተን ውድባትሲ ብፖለቲካዊ ርእይቶ ደይኮነሲ፣ ቀቢላዊ፣ ሃይማኖታዊ፣ ወገናዊ ኣንፈታት ሒዘን ስለ ዝብገሳ፣ ዋላ ክተሃራረማ ከለዋ ንህዝብና ንሃገርና ሓደገኛ ስለ ዝኾነ ኣብ ሓንቲ ጥራሕ ንጠርነፍ ዝዓይነቱ ይመስለኒ። ሕጂ እዚ ኣብ ዒላ ጻዕዳ ንሓረካ በሊዓታ ተጋድሎ ሓርነት ኤርትራ። ድሕሪኡ ኸዓ እቲ ግርጭታት ኣብ ዘበነ ክፍልታት ስርየት ኣዲስ ዝበሃል ክሳዕ ክንደይ ሓቂ እዩ፣ ግን ኣብ ሕሹኽሹኽታታት ኣብ እዝንና ኣብ ገለ ኩሉ ግዜ ጸምበለል ማለትሲ ዘይተፈትሐ ምዉት ሬሳ ሒዙ ይኸይድ ኣሎ ሰውራ ኤርትራ። ስርየት ኣዲስ ሕጂ ካብ 75 ጀሚርና ኢና ሰሚዕና፣ ሓቂ ድዩ ክንደይ እዮም እንታይ እዩ ክምርመር ዘለዎ እዩ። ደሓር ቀዳማይ ኲናት ሕድሕድ ከኣ ተወሊዑ፣ እቲ ሓንቲ ውድብ ንሓንቲ ውድብ ከተጥፍኣ ከኣ ህዝቢ መጺኡ ኣጥፊእዎ። ድሕሪኡ ጉዳይ ፋሉል ነይሩ። ድሕሪኡ ጉዳይ የሚን ነይሩ። እቲ የሚን ፋሉል ከኣ ብፖለቲካዊ ርእይቶ ኣሳች ብኸምኡ ደይኮነስ ዳርጋ ከምዚ ብወለዶ ኮይኑ እንድሕር እቲ ካብ ገለ ክፍልታት ዝመጸ ንቕድሚት ደይከድና ኢሉ ምኒን እንተ ኢሉ ፋሉል ይበሃል። እቲ ሓደ ከኣ ያ ጀምዓ ቁሩብ ኣንቱም ሰባት ቁሩብ ባ ርትዒ ነዘውትር ተኢሉ ኸዓ የሚን። ሕጂ እቲ ፖለቲካዊ ምጥቕቓን ስኒ እንተኣሽሙ ኮይኑ፣ ጂኦግራፊያዊ ኮይኑ። ኣነ ዝከረኒ 76 ድዩ 70ን ገለን ንካርነሽም ይኸይድ ነይረሲ፣ ኣብ ደንበዛን ሰዓተይ ብሩረይ ፖርት ሱዳን ኣትዩ፣ ፋሻ ኣይኮነን፣ ንማእከልነት ኢለን ክደርፋ ኣዋልድ ክሳብ ሕጂ ትዝከረኒ። ሕጂ እቲ ህዝብና ኸዓ ፖለቲካዊ ሰልፍታት ገይሩ ይኮነን ኣይፍቀደሉን እዩ። እዚ ከመን ሓደ ካብቲ ታሪኽና እዩ። ብደርፍታት ገይሩ እዩ ዝገልጾ እቲ ተቃውሞኡን ስምዒታቱን። ኣብ ሻዕብያ ከምኡ ምንቅስቃስ 73 የሚን ናይ ማይ ሓባር ተረኽቦ፣ ናይ 1993 ተረኽቦ፣ ምንቅስቃስ ሰራዊት፣ G15፣ ግበታ ስልጣን ናይ ኢሳያስ፣ ኩሉ እዚ ሕጂ ዓማ ተባሂሉ ሱፐር ዓማ ከዓ ምስፋስ ፈጢርና። ሕጂ እቲ ብስነ ጥበባዊ መንገዲ ከንጸባርቕ ከሎ፣ ከጉስዕ ከሎ ታሪኽና እንድሕር ርኢኻ፣ መምህር ዘሩ፣ ኩልኹም ሰማዕቲ፣ ንሕና 75 ዝከረኒ ምጽእ ኢልና፣ ክፍሊ ሙዚቃ ናይ ተጋድሎ ሓርነት ኤርትራ፣ ሃገራዊ መዝሙር፣ ቀሪጾም ወይ ሃኒጾም። ሕጂ እንታይ ትብል ነይራ? ንወገኖም ክብሉ ዝጭቁኑ፣ ዝሰርሑ እውን እወ። ጥቕሞም ንምርባሕ ኣይትደልን እያ ኤርትራ። ኤርትራ ናይ ጽባሕ፣ ያ። ሉክ፣ ሕጂ እዚ ናይቲ ሓድሽ ሓይሊ ናይ ህዝብና፣ ናይ ውሱን ሓይሊ ዘይኮነሲ፣ ትምኒታት እዩ። ብሕማቕ ዕድል ግን፣ እታ ናይ ኤርትራ ናይ ጽባሕ መጽያ፣ ነጻነት መጽያ፣ ኣብታ ስግኣትና ወዲቓ። ያ። ብሕማቕ ዕድል፣ ሕጂ እቲ ናይ ህዝቢ ትጽቢታት ይጥለም ኣሎ። ሕጂ እዚ ታሪኽና እዚ ተኣሽሙ እዩ። ካልእ እንታይ ኢሉ ይደርፍ ነይሩ? I think ተኽልንኬል ገብሩ ይመስለኒ። ኣባ ጉምባሕ በረኻ። ኣባ ንገረኒ ጉምባሕ እንዶ እንታይ በረኻ። ርኢኻ? ያ። ድልየት ናይ ምምርማር ታሪኽ እዩ። የማነ እውን ከምኡ ናይ መቓብር ብጾተይ ኢሉ ይደርፍ ነይሩ። ካልእ ነተን ውድባት ነንሕደን ደብል ከኣ ዋህዮ ንየበላ። ፈለግ ዲሞክራሲ ኢሉ ይደርፍ ነይሩ በረኸት ድገ። ሻዕብያ እውን ከምኡ the same day ሓደ እዩ እኮ እቲ ታሪኽና። ዋይ ክጥዕም ምንባር ምስ ህዝባዊ ግንባር ምስቲ ዝበለቶ ተሳኒኻ ምንባር ኢሎም። እወ። ሓፋሽ ተሓጒሱ እዩ ብምሉኡ ገባር ምስ ህዝባዊ ግንባር ተሳኒኻ ምንባር። ሕጂ ትሳነ ምሳያ ወይ ብበትሪ ወይ ብገለ። እወ፣ እወ፣ እንተዘይተሳኒኻ ኸዓ ሳዕቤን ኣለዎ እዩ። ናብ ህዝባዊ ግንባር ዘሰለፈኒ ኢላ ተበርህ ተስፋሁነይ ትደርፍ ነይራ። ካልእ ኸዓ በዓል ወዲ ትኹል ዶ ወዲ ገለ ዝብሎ ኸዓ ተጋዳሊት ዓማ፣ ነታ ተጋዳሊት፣ ነታ ጅግና፣ ነታ ሓፍቱ ኸዓ ኣብ ክንዲ ካላሽን ቆልዓ ተሸኪማ ኢሉ ኸዓ፣ ሕጂ ምክፍፋእ፣ ናይ ምክፍፋእ ኣሎ ኣለካ እንደ። ሕጂ እቲ ሽግር እንታይ ኮይኑ፣ እተን ውድባት ልክዕ መተካእታ ቀቢላ ኮይነን። መተካእታ እንዳ። ክልተ ኣሕዋትሲ ጀብሃን ሻዕብያን ተባሂሎም ድቕ ኢሎም ኣብ ባእሲ፣ ኣብ ምቅታል፣ ኣብ ገለመለታት የብሉ። ተኪኦሞ ነቲ ትራይባል ኣይዶል ማለት እዩ። ተኪኦሞ ነቲ ናይ በዓቲ ኣይዶል ማለት፣ ተኪኦሞ ነቲ ናይ ዕዳጋ ኣይዶል ማለት እዩ። ነቲ ጣዖት ናይ ኩሉ እተን ውድባት ተሰኪመንኦ ናብቲ ኤርትራዊ ውልቀ ሰብ፣ ክልተ ኣሕዋት፣ ክልተ ተኣሽሙ፣ ኣብ ክልተ ስድራ ቤት ፋሕፋሕ ኢሎም ኣብ ውግእን ኣብ ገለን ይኣትዉ እሞ፣ ሕጂ ታሪኽና መዓት ሳዕቤናት ገይሩ ብኡ መሰረት ናብ ምስብባር፣ ናብ ዘይምትእምማን። ምኽንያቱ ታሪኽ መሰረት፣ ሕሉፍካ ንመጻኢ ክትነብረሉ ትጥቀመሉ ማለት ወይ ንህልው ትትንትነሉ ማለት። ጉጉይ ኣረዳድኣ ናይ ሕሉፍ ተሊካ፣ ጉጉይ ኣረዳድኣ፣ ጉጉይ ኣተናትና ናይ ህልው፣ ብኡ መሰረት ከኣ ትዋሳእ፣ መጻኢ ከኣ ተፍሪ። ሕጂ እንተ ደይ ተኣሪሙ እዚ እንታይ ክኸውን ኣሎ? ጉጉይ መሰረት ታሪኽ ሒዝካ ንሃለዋትካ ብጉጉይ ተንቲንካ ንጌጋ መሊሽካ ትቕርብ ኣለኻ ማለት እዩ። ስለዚ እቲ ታሪኽና ክዕረ፣ ታሪኽና ሓቂ ክዝር፣ ታሪኽና ክምዘን ማለትና ሲ ብእልካ ንስለ ታሪኽ ወይ ንተምሃሮ ደይኮነስኒ ፖለቲካዊ ትርጉም ኣለዎ፣ ፖለቲካዊ ክብደት ኣለዎ። ፋሕፋሕ ፋሕ ዘብለና ዘሎ ኸዓ ብኡ መሰረት ኣረዳድኣና ናይ ኩነታት እዩ። ቀንዲ ቀንዲ ኸዓ መሰረት እቲ ዋና ናይ ሕሉፍ እንድሕር ኮይኑ ሓደ ዋና ናይ ህልው ከዓ ኸውን። ንህለ እንደቲ፣ መን እያ ሽማ ኤሪ ቲቪ ገለ ትሪኦ ኩሉ ግዜ ዝና ናይ ሳሕል የምፅእ። ንሕና ኢና ዋናታት ናይ ቀደም፣ ሕጂ ከዓ ዋናታቱ፣ ድሕሪ ሕጂ ከዓ ዋናታቱ ክብሉ እዮም። ኣብ ዝና ናይ ቀደም ክንነብር ኣይንኽእልና ኢሉ ገረዝግሄር መን እሞ ብርሃነ ገብረዝጋብሄር። ስለዚ ሲ ታሪኽና ሃልና ክንምርምሮ እንድሕር ክንበቅዕ ኮይና ክንገላገል ኣለና። ካብዚ ልዳት ሒዙ ጅሆ ሒዝዎ ዘሎ ንታሪኽና፣ ንመጻኢና፣ ንህልውናና ጅሆ ሒዝዎ ዘሎ ሓይሊ ካብዚ ተደይተገላጊልና ብሃገራዊ ዕርቂ ቢልና ታሪኽና መርሚርና ሓድሽ ናይ ህዝብና ታሪኽ ሕጂ እወ ኣብቲ ታሪኽ ኣብቲ ዕለታት 2012፣ 18፣ 19 እቲ ዕለታት ንነብሮ ኣለና። ታሪኽ ግን ናይ ህግደፍ ታሪኽ እቶም እዮም ዝፅሕፍዎ ዘለዉ፣ እቶም እዮም ዝውስንዎ ዘለዉ፣ እቶም እዮም ዝገብርዎ ዘለዉ። ሕጂ ህዝብና ሃገሩ ምስ ተረከበ ታሪኹ ርከብ ብሓድሽ ታሪኽ ናቱ ታሪኽ እንዳፀሓፈ፣ ተሰማሚዑ ይኸይድ። እሞ ካብዚ ንላዕሊ ንወተሱ ክረክቦ እዮሞኒ ኣብ ክትዕ እንዳብርሃና እየ ንኸይድ። ይቐኒየለይ። ገርም፣ ኪዳነ ክብረ ኣብ። ብዙሕ ኣይገደፍካለይን ግን። ኖ፣ እዚ ኩሉ ናይ፣ ኣርስቲ ብጣዕሚ ኣገዳሲት እያ። ግን ያ። እዛ ኣርስቲ ሞር ካብቲ ንሕና ነቕርቦ ኣብ ንክትዕ ትጥዕም ኣርስቲ እያ። ብዙሕ ተመክሮታት እንዲ ዘሎ። ሕጂ ምናልባሽ ኣነ ብወገነይ ኣብ ሰለስተ ነጥቢ ጥራሕ ከተኩር ዘሊ። እሱ ኸ እንታይ እዩ? ሓደ እቲ ፍራግመንቴሽን፣ እቲ ፎልስ ናሬሽን ወይ ከዓ እቲ ዘንባ ትረኻ፣ እዚ ውፅኢት ናይ ፍራግመንቴሽን ወይ ናይ ምቁርራፅ ናይቲ ሓይልታት እዩ ኢለ ዝኣምን። ካልኣይ፣ ኣብ ዝተፈላለየ ግዜያት ኣብቲ ናትና መፅናዕትታት ከም ዘረጋገፅናዮ ከም ንጋባእ ማለት እዩ። ታሪክና ናይ ተቐናፀልቲ ሓይልታት፣ ብኡ ጨቆወ እዩ ንብል። ንሕና ኩሉ ግዜ እዚኣ እታ ሓንቲ ካብተን፣ ናትና ኣሰርሽንስ እያ ማለት እዩ። ኣብታ ሳልሰይቲ ኸ ንሕና ናይ ታሪክ ሓደጋ ታሪክ ኢና ንነብር ዘለና። ንባዕሉ እቲ ናይ ኢሳያስ ሓይሊ ናይ ታሪክና ሓደጋ እዩ። ኣብ ታሪኩ ንነብር ኣለና። ከምቲ ክዳነ ዝብሎ ኣብ መጨረሻ ጅሆ ኮይና ኣለና ናይዚ። ስለዚ ታሪክና ኣይተረከብናን እሞ፣ ታሪክና ዘይምርካብ እንታይ እዩ ሳዕቤኑ እንድሕር ክንብል ኮይና ሲሪየስሊ፣ ኔሽን ቢልድ ክንገብር ኣይንኽእልና። እታ ኔሽን ንሕና እውን ኣብ ትራጀዲ ገፃ እያ ትኸይድ። ውፅኢቱ ከዓ ንህለ ንሪኦ ኣለና። G15 ገለ መለ እዚ ክሳዕ እዚ ኩሉ፣ ስደት ዶ ጭንቂ ዶ ኤርትራውነት ምሕሳር ዶ እዚታት ኩሉ ናይቲ ታሪክ ሓደጋ ታሪክ እዩ ማለት እዩ። ስለዚ ኣብ ሲሪየስ ኔሽን ቢልዲንግ ፕሮሰስ ክእትወና ስለ ዘይከኣለ እሱ ንባዕሉ ናይ ታሪክ ሓደጋ ስለ ዝኾነ ስለዚ ታሪክናን፣ ናትና ቃልስታትን ድሕሪ፣ ክንርከብ ዘይክእልና ኣብዚ ትራጀዲ ዝኾነ ኣብ ዘሕዝን ኩነታት ክንነብር ኢና። ዓለም ከዓ ብኡ ክፈልጠና እዩ ማለት እዩ። ሕጂ፣ ዳሕራይ ኣፀቢቕ ክገልፆ እየ፣ ግን ሕጂ ንባዕሉ እቶም ጎረባብቲ ሃገራት ናትና ቀደም ክቡር ህዝቢ ዝነበረ ብሕስረት ኢና ንርአ ዘለና። ኣብ ትግራይ ብሕስረት ንርአ፣ ኣብ ኢትዮጵያ ብሕስረት ንርአ፣ ኣብ ሱዳን ብሕስረት ንርአ፣ ኣብ ሊብያ ብሕስረት፣ ኣብ ኤውሮጳ ከዓ ሕጂ ሕማም ኮይና ኣለና ማለት እዩ። እንታይ ዝበዝሐ ናይ ስደት ታሽሙ ውፅኢት ካብ ኤርትራ እዩ ማለት እዩ። እሞ እዚ እቲ ኩነታት እሞ ሕጂ እቲ ክጅምረ ካብቲ መጀመርያ፣ ፍራግመንቴሽን፣ ሳዕቤናቱ ፎልስ ናሬሽን እዩ። እዚ ኩሉ ግዜ ወይ እዚ ኣሰርሽን እዚ ኩሉ ግዜ፣ ሓቂ እዩ ክበሃል ኣይክእልን። ንምንታይ ኣብ ሓደ ማቹር ዲሞክራሲ ፍራግመንትድ ፓርላመንት ወይ ፍራግመንትድ ሲስተም እንድሕር ኣሊካ ኢንፋክት ዲሞክራሲ ፅቡቅ እዩ ዝበሃል። ንምንታይ እቶም ኤሊት ባርጌን ክገብሩ፣ ይግደዱ። ስለዚ ኢንትረስትስ ናይ ዝተፈላለየ ሸነኻት ናይቲ ሕብረተሰብ የንፀባርቕ። ንኣብነት ናይ ጀርመን ፓርላማ ሓደ ካብቲ ፍራግመንትድ ፓርላመንትስ ናይ ዓለም፣ ናይ ዓዲ ጥልያን፣ ናይ ዓዲ እንግሊዝ፣ ናይ እስራኤል። ሕጂ እንተ ርኣና ኣብ እስራኤል ክሳዕ ናይቶም ሪሊጅየስ ፓርቲስ ማለት እዩ፣ ኡልትራ ኦርቶዶክስ፣ ንሳቶም ዳርጋ መብዛሕትኡ ግዜ ኪንግ ሜከርስ እዮም። እታ ካርታ ነቶም ጽቡቅ ገይሮም እዮም ዝጻወቱላ። ጥቕምታቶም ኩሉ ግዜ ምስ ሓለዉ እዮም። ኣብ ጀርመን ድሕሪና ግሪን ፓርቲ ሓንቲ ካብተን ኣገደስቲ ፓርቲት እያ ኣብ ጀርመን። ናይ ክላይመት ጉዳይ ኣብ ጀርመን ዓብዪ ቦታ ኣለዎ። ሕጂ ኣብ ጀርመን ኢንፋክት እቲ ቀንዲ ናይ ክላይመት ንምሕዋይ ዝግበር ቴክኖሎጂ፣ ብዙሕ ገንዘብ ዝፈሰሉ መዓት ባጀት ኣለዎ ማለት እዩ። እዚ ክላይመት ቼንጅ ከምዚ ንሕና ከም በዓል ፕላን ሆክስ ወይ ከዓ ዝስእልካ ናይ ገለ ሰባት ኣብ ሓንጎሎም ዘሎ ዘይኮነስ ኣብ ጀርመን ሲሪየስ ጉዳይ እዩ። ኣብ ኤሮጳ ሲሪየስ ጉዳይ እዩ። ስለምንታይ እተን ፓርቲታት ዝውክላ ኣለዋ ማለት እዩ። እሞ ፍራግመንትድ ፓርቲ ኣብ ሓደ ማቹር ዲሞክራሲ ወይ ካብቲ ምዕራባዊ ዓለም ዘሎ ዲሞክራሲ ብኸምኡ ንበሎ ኣብኡ ብጣዕሚ ኣገዳሲ ግደ እዩ ዝፃወት። ንምንታይ እቲ ፍራግመንቴሽን ኣብ ፖለቲካዊ ራእይ ዝተመርኮሰ እዩ። እዚ ክኸውን ከሎ እምበኣርከስ ኢንፋክት ጠቕሚ ኣለዎ። ሕጂ ርኢ እኒሕና ኣብ ስሉስ ዓለም ግን እቲ ፍራግመንቴሽን መብዛሕትኡ እንታይ እዩ ዝሕዝ እንድሕር ክንብል ኮይንና ፖለቲክስ ናይ ኣይደንቲቲ እዩ ዝሕዝ። ከምቲ ኪዳነ እውን ጥቕስ ኣቢልዎ ዝነበረ ድሕር ፖለቲክስ ናይ ኣይደንቲቲ ሒዝካ ግን መዓት ጸገማት ኣለዎ። ፍራግመንቴሽን ሓንሳብ እወ። ኦኬ፣ ቀጽል፣ ቀጽል። ምናልባት፣ ተኽለ ኣብቲ ፖለቲካ እንተ ደኣ እቲ ነቕዓት ኣብቲ ሕብረተሰብ ዘሎ ናቱ መልክዕ ሒዙ፣ እዚ ማለት እንታይ ማለት እዩ? ናይ ሃይማኖት፣ ናይ ወገን፣ ናይ ዓሌት፣ ናይ ገለ በዚ መልክዕ እዚ እንድሕር ከይዱ ንክትራኸብ እውን ይሸግር። ብዝያዳ ብዝያዳ ከዓ ከምዚ ብኢትዮጵያ ሕጂ ንሪኦ ዘለና ሃይማኖትን ወገንን ክልቲኡ ብሓንሳእ ተጠሚሩ እሞ ብኡ ተተፋኒኑ ማለት እቲ ሕብረተሰብ ዳርጋ ብላድ ባዝ ወይ ከዓ ናይ ደም ባሕሪ ኢኻ ክትፈጥር። ሕጂ እዚ እዩ ዘስግእ። ንኣብነት ኣብ ኢትዮጵያ ሕጂ እንታይ ኣሎ? እቲ ኣምሓራ ምስ ተዋህዶ፣ እቲ ኦሮሞ ምስ እስልምና ኣተሓሒዝካ ናይ ነዚ ነገራት ናይ ምትፍናን መልክዕ ይረአ ኣሎ። እዚ ብጣዕሚ ሓደገኛ እዩ። እሞ እዚ እቲ ፍራግመንቴሽንን እቲ ናቱ ዝተፈላለየ ውፅኢታትን። ሕጂ ኣብ ታሪኽና እንድሕር ርኢና፣ ንሕና እውን ሓደ ፍራግመንት ዝኾነ ሶሳይቲ እዩ ዘለና፣ መዓት ነቕዓት ኣለና። እቲ ፍልልያት ኣብ ኤርትራና ብዙሕ ግዜ፣ ናዚ መልክዕ እዚ ብጭቕታታት ኣለዎ። ሕጂ ከምቲ ኪዳነ ዝገለጾ ዓበይቲ ክልተ ውድባት ተራእየን ኣብ ታሪኽና፣ ጀብሃን ሻዕብያን ማለት እዩ። ሕጂ፣ እቲ ምቅንጻል ኣብ ውሽጢ ታሪኽና ዝተራእየ ብጣዕሚ ደሓር ኩሉ ግዜ እንድሕሪ ፍራግመንቴሽን ኣልዩ ኮይኑ፣ እቲ ፍራግመንቴሽን ከምቲ ንብሎ ዝጸናሕና ከም ሓደ ትራዲሽናል ሶሳይቲ ንሕና እቲ መልክዓቱ ናይቲ ነቓዕ እንድሕሪ እቲ ትረኻ እምበኣርከስ ወይ እቲ ነፍሲ ወከፍ ነቓዕ ናቲ ህይወት ንምርግጋጽ እንታይ እዩ ክገብር? ሓደ ትረኻ ክፈጥር እዩ። እቲ ትረኻ ናቱ ከዓ እንታይ እዩ ክሕዝ ማለት ንሱ ኣነ ከምዚ ወይ ከዓ ከምዚ ዓይነት ግዜ ገለ ኣይኮነን ዝብለካ። ሃገራዊ እንታይ ሽሙ እዩ ክሕዝ፣ ግን ውሽጡ እንተረኣኻ ካልእ ኮይኑ እዩ ዝጸንሓካ ማለት እዩ። ሕጂ ንኣብነት ቲፒካል ናይዚ ኤግዛምፕል ንሕና ንዓላማና እዚኣ እታ ቲፒካል እታ ሽም እያ። እዚኣ እታ ኣነ፣ ክገርመኩም ኣብዚኣ ሓንቲ ቁሩብ ናተይ ፐርሰናል ታሪኽ ክገልጽ ኣብዚኣ እታ ንሕናን ዓላማናን ትብል ጽሕፍቲ መጀመርያ ውዕይቲ ከላ ካብቶም ዝረኣይዋ ሰባት እየ ክብል ዝደሊ። ኣብ ኣዲስ ኣበባ ዩኒቨርሲቲ ኣብ ኣራት ኪሎ እያ ተዘርጊሓ። እዚኣ ኣብታ ዶርምና ኣይተዘርግሐትን። I don't know why. I think እቲ ኣነ ሓደ ዓርከይን ዝነበርና ብዙሕ ንእመን ኣይነበርናን መስለኒ። ግን ሓደ ብጣዕሚ ዝፈትዎ ዓርከይ ዘካርያስ ግርማይ ሽሙ ኣብታ ዶርሞኦም ተዘርጊሓ። ንሱ I know ካበይ ረኺብዎ እውን ኣይፈልጥን። ብዙሕ ኮፒስ ናታ ሒዙ ንግሆ ኳሕኲሑ ይመጸኒ። ሕጂ ነታ እንታይ ጽሕፍቲ ህበኒ። ወላ ሓንቲ ክትርዳእኒ ኣይከኣለትን። ሕጂ ኣይትርዳእን ዲኻ ዘለኻ ኢለኒ። እዚ ደኣ ከምዚ ድዩ ትብል ዘሎ? እዋ እብሎ ኣለኹ። ሕጂ ብቐጥታ፣ ናይ ዝኾነ ሰብ ኣነ ከም ወዲ መታሕት መጠን እንታይ እየ ዝበልኩ እታ ኣነ ኦነስት ክኸውን ኣብዚኣ፣ እንታይ ኢና እዞም ደሽክል እንታይ እዮም ዝደልዩ ዘለዉ? እታ ምግዳል ከማን እንታይ ሽሙ ገይሮማ ገለ ኢለ። እዚኣ ከማን ቁም ነገር ኮይና። ሉክ፣ ሕጅስ ዋይ ኖት ኩልና ብሓንሳእ ዘይንጋደል? ከምዚ ዓይነት ስምዒት እዩ ዝፈጥረልካ ማለት እዩ። ዘንባዕ ትረኻ። ሕጂ እንታይ ናቱ እንታይ ሽሙ ህይወት ይህልዎ። ሕጂ ኣነ ፈጺመ ከምኡ ዓይነት ስምዒት ዘይብለይ ከማን ኣብኡ እትያትድ ማለት እዩ። ሕጂ መቒላትና ንሕና ንሶምን ኣብ ዝብል ሒዙካ እዩ ዝኸይድ። እሞ እታ ጽሕፍቲ ሰንካም ጽሕፍቲ እቲኣ ክሳዕ ሕጂ ህይወት ኣለዋ። እቲ ካልእ ሸነኻት እንታይ ትብል፣ ንሳ እንታይ ትብል፣ ንሳ ኩሉ ብዙሕ ኣብ ክልተ ክንሪኦ ንኽእል ኢና። ግን ሽዑ እቲ መርናታ ካብቶም መጀመርያ ዝነኸሰቶም ሰባት እየ። ብዙሕ ጉህየ ኣነ በታ ጽሕፍቲ እቲ ኣብቲ ግዜ እቲ ብዙሕ ግዜ ተኻቲዕና ኣላ። ስዉእ ዘካርያስ ግርማይ ሓደ ካብቶም በላሕቲ ኣብቲ ግዜ እቲ ዝነበሩ ተማሃሮ እዩ ነይሩ። ቀልጢፉ ሜዳ ምስ ወፀ እውን ተሰዊኡ። እሞ ኢንፋክት ነቲ ቃልሲ ክትሕዘን ከብርሃለይን ዝሓገዘቶ እዛ ጽሕፍቲ እዚኣ እያ ክብል ዘሎ እዩ፣ ኣነ ብወገነይ ማለት እዩ። እሞ እዚ ሓደ ካብቲ ሳዕቤናት ናይቲ ፎልስ ናሬሽን ንብሎ ንሱ እዩ። እቲ ፎልስ ናሬሽን ንገለ ይእክብ፣ ንገለ ከዓ ፋሕ የብል ማለት እዩ። እዚኣ ንምባል እየ ድምፃ ዘለኹ፣ እቲ ፐርሰናል ናተይ እውን ከይተረፈ። ካብኡ ሓሊፉ ንሕና ኣብዚ ግዜ እዚ ኣብ ምንታይ ኢና ንነብር ዘለና ክንብል ኮይና ኣብ ታሪክ ናይ ታሪክና ሓደጋ ዝኾነ ጉጅለ ኣብኡ ኢና ንነብር ዘለና። እሞ ኣነ ደጋጊመ ጽሑፍ ኣብቲ ዝሓለፈ ፈነዋታት ናትና፣ እዚ ኣብ ሃገርና ኣብ ስልጣን ዘሎ ጉጅለ ናይ ታሪክና ሓደጋ እዩ፣ ዝቃለ ሓይሊ እዩ፣ ተሊኹ ዝኣተወ ሓይሊ እዩ። ሕጂ ብዙሕ ሽግር ፈጢሩ ሃገር ዕንዩ፣ ሃገር ዘምፅኦ ኮይኑ ቀሪቡ ነይሩ፣ ግን ሃገር ዕንዩ፣ ሃገር ከዓ ንፁህ ብቕዓትን ናቱ ስታይ የብሉን። ስታሚና። ሕጂ እቶም ብዙሓት ካድሬታት ናቱ ኣብ ምዚ ታሪክ ዝተጓዓዙ ሰባት ብዘይ ልቦም፣ ዋላ ንኣብነት ኤግዛምፕል ሌትስ ቴክ ዋላ ዶክተር ኣርኣያ ንውሰድ። ዶክተር ኣርኣያ ሓደ ንፁህ ኤርትራዊ እንትኸውን ግን ኩሉ ፀሓፉ ገለ ተረና ቀንፃሊ እዩ። ሕጂ ንኣብነት ኣብቲ ዝሓለፈ ፅሑፋት ናቱ ንውድባት ገለ መለ ኣይሃልዋ። እዚ እንታይ ሽሙ እዩ ዝመስል? ሰኢካ ናይ ሓደ የዋህ ሰብ ዘረባ ኣይኮነን፣ ግን ከይተፈለጦ ኣብቲ ታሪክ ናይ ቅንፀላ ስለ ዝነብር ሰብ እቲ ቅንፀላ ሳክት እዩ ዝመፅእ ብሓንጎሉ ማለት እዩ። መኸንዚታት ሳዕቤናት ኣለዎ። ውፅኢት ናይ ኣተዓባብያ። እወ፣ ውፅኢት ናይ ኣተዓባብያ እዩ፣ ገለ እዩ። ብዙሓት ከምኡ የዋሃት ኤርትራውያን። ኣነ ግን ዶክተር ኣርኣያ ጥርጣሬ እውን ኣለኒ። ሕጂ ቀደም ከም የዋህ ይሪኦ ነበርኩ፣ ይሪኦ ነይረ። ሕጂ ግን የዋህ ገይረ ይሪኦ ነይረ። ኣይ ቲንክ ብመደብ ዝኸይድ ሰብ ኮይኑ እየ ዝመስለኒ። ሕጂ እውን ይዛረብ ስለ ዘሎ ማለት እዩ። ይምሃር የለን። እሞ እዚታት እቲ ብወገነይ ክሪኦ ዝደሊ። እሞ እቲ ናይ ታሪክና ሓደጋ ንኣና እቲ ታሪክና ክንሰርሕ ኣይከኣልናን። ሲሪየስሊ ኔሽን ቢልዲንግ ፕሮሰስ ስለ ዘይኣተና መንእሰያትና ፋሕ ነብል ኣለና፣ ሃገርና ንኸስር ኣለና፣ ማዕድናትና እናተኸስረ ኩሉ ሱቕ ኢልና ንርኢ ኣለና። There is nothing። ኩሉ ክሳራ እዩ። ሓንቲ ቢልድ ዝግበር ነገር ትምህርቲ የለ፣ ገለ የለ፣ ሶሻል ፋብሪክ የለ፣ ሶሻል እንታይ ሽሙ ዝኾነ ይኹን ሕክምና የለ፣ ገለ የለ። ከመይ ጌርና ኢና ሕብረተሰብ ክንሃንፅ? እዚ እዩ በቃ እቲ ናይቲ ሓደጋ ናይ ታሪክ ምዃኑ መረጋገፂ ጭብጥታት እዩ። እዚ ኣብ ታሪክ ናይ ሓደ ታሪክ ሓደጋ ንነብር ስለ ዘለና ኣብ ምዕናው ብርሰት ናይ ሓንቲ ሃገር ንነብር ኣለና ማለት እዩ። እሞ እዚ ብሰፊሑ ክንማጠሉ ንኽእል ጉዳያት ስለ ዝኾነ ኣብዚ ንግዜኡ ጠጠው ከብል ኣይ ቲንክ እቲ ስቴጅ ሴት ገርና ኣለና። እሞ ንክትዕተብ እንተገደፍናዮ ዝሓሸ ኮይኑ ይስምዓኒ። ታንክ ዩ። ግርም፣ ክብረኣብ፣ ኪዳነ፣ ኣክቹዋሊ ንክልቴኹም እዩ፣ ክሳብ ኣብ ሕቶ፣ ርእይቶ ንበጽሕ፣ ዝረኣየኒ ነገር ኣሎ። ንሱ ኸዓ፣ ንኸልኣይ ግዚኡ ወርቃዊ ግዜ፣ ዘምልጠና ዘሎ ኮይኑ፣ ይስምዓኒ። ተመሳሰልቲ ምሳሌታት ይረኣዩኒ። እሱ እንታይ እዩ? ኣብ 1975 ቅድሚ ምፍጻም ካልኣይ ሃገራዊ ጉባኤ፣ ተጋድሎ ሓርነት ኤርትራ፣ ክልቲኡ ሰራዊታት ናይ ክልቲኡ ውድባት፣ ናይ ተሓኤን ናይ ሽዑ ህዝባዊ ሓይልታትን ማለት እዩ። እዚ መሪሕነታት እዚ ሓድነት ሰውራ ኤርትራ ኣይደልን እዩ። በዚ መሪሕነታት እዚ፣ ዝረጋገጽ፣ ሓድነት ሰውራ የለን። ስለ ዝኾነ ክልተ ሰራዊታት ካብ ውሽጡ ተወከልቱ እናመረጸ ይራኸብን ይመያየጥን ኣብ ዝብል በጺሑ ነይሩ፣ እቲ ሰራዊታት። ብመሰረቱ ከዓ ካብ ተጋድሎ ሓርነት ኤርትራ፣ I think ተዘይተጋግየ ኣብዚ እዋን እዚ ሽዑ ሓሙሽተ ዝኣባላታ ሽማግለ ተመሪጾም ናብ ሰራዊት ሻዕብያ ናብታ ዝተመርጸት ክራኸቡ ተላኢኾም ከይዶም። ክልተ ግዜ ኣይመረጹን እናተባህሉ ተመሊሶም። መሪጾም እንከለዉ እዩ ማለት እዩ። ሕጂ ኣነ ዝፈለጥክዎ ከመይ እዩ፣ እቲ ሃገራዊ ጉባኤ ዝዳለወሉ ዝነበረ እዋን ምስቲ ናይ ሽዑ ወኪል ኣብ ቁጽሪ 9 ዝነበረ ተስፋይ ተኽለ ክዘራረብ ኢለ ካብ ከተማ ወፅየ፣ ሓደ መራሕ ሓይሊ ሰመረ ዝበሃል ናይ ሻዕብያ ኣብ ዘመር ጀብሃ ካብ ድባርዋ ኮማንዶን ጦርን ኮይኖም ወፂኦም ሲ ሓንቲ ሓይሊ ናይ ጀብሃ ውግእ ኣትያ ስለ ዝነበረት፣ እዛ ሰመረ ዝመርሓ ሓይሊ ናይ ህዝባዊ ሓይልታት ከዓ ብቐጥታ ኣትያ ኣብኡ ንሱን ክልተ ብጾቱን ተወጊኦም፣ ኣብ ዓዲ ዕንዶግ ናይ ጀብሃ ሕክምና ይሕከሙ ጸኒሖምኒ ማለት እዩ። So ኣነን ወልደ ዳዊትን ኬድና ኣዘራሪብናዮም። ኣይመጻእኹምናን ይብሉ፣ ኖ ክልተ ግዜ ኣይትመረጽኩምን እናተባህሉ ተመሊሶም እዮም። መሪሕነትኩም መሊስዎም። ክሓተሉ እየ ኢሉ ተመሊሱ። Eventually ክሕጽሮ፣ 79 ናብ ጀብሃ መጺኡ ነይሩ ሰመረ። ናብ ጀብሃ መጺኡ ማለት እዩ። ብዝኾነ እንታይ እዩ ፈሺሉ፣ እቲ ናይ ሰራዊት ኣለልዮት መሪሕነታት ዘለዎ ጎንጽታት፣ ናይ ሰራዊታት ጥራሕ ፍታሕ ክገብር፣ ሓቢሩ ኣብ ውግኣት እናኣተወ ንሳቶም ናብቲ ሓድነት ዝመርሖ ኸዓ ብሽማግለታት ኣቢሉ ኸይድ ፈቲኑ፣ ኣፍሺሎሞ ማለት እዩ። ሕጂ ኣብዚ ሕጂ ዘለናዮ፣ ብፍላይ ኣብዛ ዘለናዮ ክሪቲካል ግዜ፣ ኩሉ እቲ ህዝቢ ተነዓዒቡ፣ ኣብ ዝለዓለ ደረጅኡ ኣሎ ክብል ይኽእል። እዚ ናይ ይኣክል ጭርሖ ተሓንጊጡ ምልዓሉ፣ ካብ ወጻኢ ክሳዕ ውሽጢ ዘናግዐ ኮይኑ፣ ግን ሕጂ ኸዓ እቲ ናይቲ ህዝቢ ምስናይ ዝኾነ ይኹን ፍልልያት ይሃልዎ፣ ኣብ ውሽጢ ሓደ ሃገራዊ ዕማሙ፣ ፍልልያቱ ሓቒፉ ክጥርነፍ ዘየኽእል ዕንቅፋታት በቲ ሽማግለ ትኸይድ፣ በቲ ውድባት ይመጻ፣ በቲ ፈርሳ፣ በዚ እናኾነ የዕንቅፎ ኣሎ እሞ ወርቃዊ ግዜ ዘምልጦ ዘሎ ኮይኑ ኸዓ ይስምዓኒ። ክልቲኡ ኸዓ ናይ መሰረታት ሕቶታት እዩ። ነዚ ተሓሒዝኩም ኣብዚ እዋን እዚ ክንገብረሉ ንኽእል መኣረምታ ወይ ክንገብሮ ንኽእል መቐይሮ እንታይ ይመስለኩም? ኦኬ፣ ኪዳነ ምስ ክትህቦ ዝደለኻ መቐጸልታ መልሲ። ኦኬ፣ እቲ መንግስቲ ነጻ ወጺኣ ኤርትራ መንግስቲ ክንገብር ፈቲና፣ ፈሺልና። እንደገና ኣልና መንግስቲ ንግበር ንብል ኣለና። ልክዕ ከምኡ ኸዓ እቲ ናዕቢ ብፎልስ ስታርት፣ ብግጉይ ኣጀማምራ ስለ ዘበረ እንደገና ኢና ክንጅምር። እቲ ናዕቢ፣ ህዝባዊ ናዕቢ ጠጠው ክብል ኣይኮነን። ማንም ኣይቀትሎን እዩ፣ ቅጽል እዩ፣ ተርኡ ክጻወት እዩ። ግን ኣድላይ ተርኡ ንኸይጻወት ዓጊቶሞ ስለ ዘለዉ ሃይልና ንጅምር ኣለና። እቲ ህዝባዊ ናዕቢ ቅጽል፣ እቲ ካይድኡ ግጉይ፣ ግጉይ ነልግሶ። ከምቲ ነቲ መንግስቲ ከነልግሶ ዘለና፣ እዞም ኣሕዋትና ኸዓ በጃኹም ወይ ፖለቲካዊ ውድብ ኮንኩም ወይ ናይ ነብስኹም ኮንኩም ቅረቡ ከም ሰብኩም እምበሪ ዋንነት ኣይተብሉ ንብሎም። ተወዲኣ እኮ። ንሕና እኮ መጀመርያ ካብቶም ስትራቴጂክ ኢንተርቨንሽን ዝገበርና ብድፍረት ኢና። ከልግስ ኣሎ፣ ዋሽንግተን ገለ ዝበሃል ኣሎ ኣይተኾነ። ስለዚ we stay in the same course። ህዝቢ ኩሉ በርሃሉ ኣሎ። እተን ፖለቲካዊ ውድባት ከዓ፣ ኣብ ክንዲ እዚ ጉጉይ እዚ ቁኑዕ ድብላ ከዓ ከምዚ ናይ ህዝቢ ምንቅስቃስ መራሕቲ ቆጺረን ብጌጋ ተረዲአንኦ ክመስልኦ ከይጋነጽኦ ኣብኡ ተኣሽሙ ገይረን። Anyway፣ ንሕና ኣክቲቪስትስ ስለ ዝኾንና ዝኾነ ይኹን ተኣሽሙ ስለ ዘይብልና፣ ባጌጅ ላጌጅ እንጠቕምና ዘይኮነስ ንሓቂ ስለ ተኣሽሙ ስለ ዝገበርና፣ ኖ፣ እዚ ጉጉይ እዚ ቁኑዕ ከምኡ ኢልና ከዓ ክንቅጽል ኢና። ግን ኣብታ ፋሕፋሕነት ፖለቲካ ገለ ዝበላ ሓው ክብረኣብ፣ እቲ ምስብባር፣ ሕጂ እቲ ምስብባር ብፖሊሲ እንተዝኸውን፣ እቲ ቅዋማት ተጓጻጒጹ ሲ ንረብሓ ህዝቢ ይውዕል፣ እቲ ህዝቢ ይውስን፣ እዚ ፖሊሲ እዚ ንግዚኡ ይብል፣ እቲ ህዝቢ ፋሕፋሕ ከይበለ፣ እቶም ፖለቲሻን፣ እቶም ፖለቲካዊ ውድባት፣ ፖለቲካዊ ሰባት ፋሕፋሕ ይብሉ። ሕጂ ተጓኒጾም፣ ተጓኒጾም ናብ ዝሓሸ ደረጃ የብሉ። እቲ ናህና ግን ይማቆልዎ። እታ ንሕናን ዕላማና እንደልዓላ ክብረኣብ ብግቡእ ንኽንርድኦ ስምዒት ምሕላብ እዩ ድብል ዘሎ። ጉጉይ፣ እወ፣ ስምዒት እንዳሓለብካ ኣብ ክንዲ ትኸይድ፣ ኖ፣ ተጋላሕነት ኤርትራ ጉጉይ እዩ። ቫልዩ፣ ናይ ቫልዩ፣ ናይ ክብሪ፣ ናይ ዕዘት ፍልልይ ኣለና እንድሕር ኢሎም ተዝነብሩ ነይሮም ሕጂ ሽዑ፣ ክብረኣብ እንታይ ምበለ ከም ቆልዓ፣ "ኦ፣ እንታይ ትፍልልዮም? ኣየኖም ይሓይሽ?" ምበለ። ኤርትራውነቱ ኣይምተተንከፈን። እዚኦም ኣስላም ዘይስላም፣ ዓረብ ማዓረብ፣ ናብዚ ተኸድካ ግን ናብ ዚሮ ሳም ስትራግል። እንታይ ክብለ እየ ዚሮ ሳም ስትራግል? ናብ ባዶ ውፅኢቱ ምውጣጥ። እወ፣ ከምዚ ሕጂ እዚ ናይ ኢትዮጵያ ደምፅኦ 107 ውድባት ኣለዋ ሕጂ ብኢትዮጵያ። እቲ ናይ ስሉስ ዓለም ድኽነት ወይ ናይ ስሉስ ዓለም ኣካይዳሲ፣ ኣይ ቲንክ ኢትዮጵያ፣ ኤርትራ፣ ሶማል ገለ ክትከውን ኣየድልየካን። እቲ ባህሊ፣ እቲ ትሑትነት ይመስለኒ። ኣብ በዓል ማሊ ዝከረኒ ን120 ሲትስኒ 130 ፓርቲ ነይረን። እተን ውድባት ይበዝሓ ካብቲ ናይ ምርጫ ሴድያታት። ሕጂ ኸዓ 107 ፖሊሲ ኣብ ኢትዮጵያ የለን። ሕጂ እንታይ ኢሉ እቲ ኣምሓራይ? "እኔም ዜሮ፣ አንቺም ዜሮ፣ ሁላችም ዜሮ" ኢሉ። ሕጂ እዚ ስእልካ ብናይ ሓሶት ፍልልያት ጀብሃ ዶ ሻዕብያ ዶ ክልተ ኣሕዋት ክልተ እግሪ ኣለዎ። ሓደ ታሽሚ ግን ኢንትረንችድ እዩ ነይሩ እቲ ናይ ጀብሃ ሻዕብያ ኸዓ። ቆልዑ ይኮናን ሕጂ ክንሪኦ ከለና። እንታይ ማለትካ እዩ ኢንትረንችድ? ኣብ ውሱን ማሕበራዊ ቤዝስ፣ ማሕበራዊ መሰረት ተመርኩስካ፣ ቀቢላውን ሃይማኖታውን ቃና ነይርዎ እዩ። ኣነ ነዚኣ ትኸውን ሓንቲ ንእሽተይ ካብ ታሪኽ ኣምፅአ ክዕለኩም ኣብ ኮንቴክስት ትኣቱ ትኽእል እያ። ጅምዕ፣ ኣይ ዶንት ኖው፣ ስም ኣቦኡ ከየጋግየኩም፣ ጅምዕ ዑስማን ድዩ ገለ፣ ወዲ ሓዉ ንዑመር መን? ዑመር እዛዝ፣ ወኪልና ናይ ዓዲ ጥልያን ነይሩ። ኣብ 1979 ከዓ ኮሚኒስት ኢንተርናሽናል ተባሂሉ፣ ናይ በዓል ፈረንሳ፣ ናይ በዓል ኮሚኒስት ናይ ኮሚኒስት ሰልፍታት ንተጋድሎ ሓርነት ኤርትራን ንህዝባዊ ግንባርን ክእክብኦም፣ ክዓርቅኦም፣ ከዛርብኦም ገለመለ ይፈታትና ነይረን። እሞ ጅምዕ ንዓና ወኪሉ ከይዱ ንሓንቲ ናይ ፈረንሳ ኮሚኒስት ፓርቲ ሓላፊ ጓሉ ረኽባ። እታ ጓሉ፣ ንናፍዕ ኩርዲ፣ ናፍዕ ኩርዲ ገለ ዝበሃል ወዲ ባጽዕ፣ ዓርኩ እያ። እሞ ሕጂ ንጅምዕ፣ "ካበይ ኢኻ?" ትብሎ። "ካብ ኤርትራ።" "ፈሊጠ ኣለኹ፣ ፈሊጠ ኣለኹ እኮ ካብ ኤርትራ ምዃንካ።" "ካበየናይ ሸነኽ ናይ ኤርትራ?" "ዋ፣ ኣንቲ ኤርትራ ደይኣኽለኪ?" ይብላ። "ኖ፣ ክፈልጥ የድልየኒ" ኢላቶ። "ወዲ ኸረን።" "ኦ፣ ንስኹምሲ ሰውራ ክትመርሑ ትኽእሉን ኢኹም" ኢላቶ። ወዲ ምብራቕ ተኾንካ ጥራሕ ኢኻ ሰውራ ትመርሕ። ሕጂ እዚ እቲ ፎልስ ናሬሽን ሰምዓኒ ዘለኻ መምህር? እወ፣ እወ። እወ፣ እቲ፣ እወ፣ ኢልዋ፣ እቲ ናፍዕ ኩርዲ ኢልዋ፣ ንሕና መራሕቲ ኢና። ሕጂ ማኒፌስቶ ደስቲኒ እዚ። እወ፣ ማኒፌስቶ ደስቲኒ፣ ንሕና ካብዚ ቦታ እዚ ክንመርሕ ኣብ ኤርትራ፣ ተኣሽሙና እዩ። ገሌና ተመራሕቲ፣ ገሌና መራሕቲ። ሕጂ ብብቕዓት፣ ብምውጽጻእ ኣብ ክንዲ ዝኸውን እቲ መሪሕነት፣ ብወለዶ ክኸውን ኣሎ ወይ ብቦታ ክኸውን ኣሎ። ኣብኡ እኮ እያ ፋሕ ትብል ዘላ መሬት። ሰምዓኒ ዘለኻ መምህር? እወ፣ እወ። እወ፣ እዛ ሰብ እዚኣ ሕጂ ከይና ኣብ ኤውሮጳ ከይና ከማን ኣናቓሕና። ሕጂ እዚ ናፍዕ ኩርዲ፣ እታ ትራይባል ኣይዶል ዝበልኩኻ፣ እሳ እያ ኣነቓቒሓቶ። እወ። ሕጂ ንጅምዕ ኢሎሞ፣ ባይ ቨርቹ ኦፍ፣ ብመሰረት ትውልድኻ፣ ናይ ትውልዲ ቦታኻ ተመራሒ ኢኻ እምበር መራሒ ኣይኮንካን ኢሎም። ሕጂ እዚ እዩ እቲ ግጉይ ትረኻን ሳዕቤናቱን ምስብባርን ገለመለ ንብሎ ዘለና። ከቢድ ነገራት እዩ። እሞ ሕጂ ናብ ውፅኢቱ ባዶ ዝኾነ ምውጣጥ ኣብ ከንዲ ንኣቱ ብጉዳይ ረእዮ እንደኒ ሕጂ ብግብሪ ብዚ መድረኽ እዚ ምስኡ እንዳዛመድና ንኺድ እሞ እዚኹም ከምዚ ኢኹም፣ ናይ ከምዚ ኢኹም ገለመለ። ሕጂ ኣብ ክንዲ ንህዝቢ ዝጠቅም ኣጀንዳ ንዋጠጥ ወጢጦም ኣብ ዘየፍራይ ኣጀንዳ እትዮምና። ኣብ ጽሩይ ማይ ምስታይ፣ ኣብ ስድራ ቤት ናይቲ ኤርትራዊ ሰብ ምእካብ፣ ኣብ ሕጋዊ ኣካይዳ፣ ኣብ ጥዕና ናይቲ ህዝቢ፣ ኣብ ትምህርቲ ናይቲ ህዝቢ፣ ኣብዚ ዘተኮረ ክትዓት ኣብ ክንዲ ነካይድ፣ ኣብቲ ናይ ኣይደንቲቲ ፖለቲክስ ኢሉ ናይ ኣይደንቲቲ ፍልልይ የብልናን። ሓደ ህዝቢ ስእልካ ሃለውለው እዩ። ግን ዋላ ካብ ታሕቲ ድመፀ እንታይ ኢሉ እቲ ሱዳናዊ ቁም ነገር ክንሰርሕ ተኮይንና መጀመርያ ኩሻውያን ምዃንና ክንእመን ነይርና። ዓረብ ክንከውን ፈቲና። ኣብ ኣይደንቲቲና ስለ ተሰብረ ከዓ ፋሕ ኢልና። ቅድሚ ሃይለ ስላሴ፣ ሃይለ ስላሴ ረእየ እንዶ መምህር ዘሩ ዘረባ ዳ ከየብዝሓልኩም እምበሪ ወዲ ዓሊ ገንጮ ክነሱ፣ ዓሊ ገምጮ ወዲ ጓሉ እዩ። ዓሊ ገምጮ ካብ ወሪዕለ እዩ። ዓሊ ገምጮ ኦሮሞ እዩ። እወ፣ ሕጂ ኦሮሞ ኢትዮጵያዊ፣ ሓበሻዊ፣ ኩሻዊ ክንዲ ዝኸውን ዘእምን እንታይ እሞ ይሁዳ? ይሁዳ። እወ። ነገደ ይሁዳ። እወ፣ ሕጂ እቶም ዓረብ መፂኦም ነተን ኣዴታት ዓበይቲ ፋሚሊታት እንዳጥነሱ ቁሩብ እንዳቀይሑ፣ "ስኻ ሰማዊ፣ ስኻ ዘይሰማዊ" ኢሎም ደልገቡልና ሃለውለው። ኣብዚ ተመርኩስና ክነብል ኣይንኽእል ኢና። ሕጂ እቲ ህዝቢ ከም ዘይፈራራሕ ከመይ ንገብሮ? ታሪኽና ኣሪምናሲ ሓደ ህዝቢ ምዃኑ። ዋላ ሓንቲ እቲ ሃይማኖት ኣብ ገለ ሽሕን ገለን እየን ገይረን፣ ካብ ዝመጻ 2000 እየን ገይረን። እዚ ህዝቢ እዚ ግን ኩሉ ግዜ ኣብኡ ነይሩ እዩ፣ ሓደ ህዝቢ እዩ። ሕጂ ከመይ ጌርና ነዚ ግድግዳታት እዚ ሰንጢቕናዮ ንሓልፍ? ከም ሓደ ህዝቢ ኣብ ቫልዩስ፣ ኣብ ክብርታት ተሰማሚዑ፣ ኣብ ሃገራዊ መንነቱ ተሰማሚዑ፣ ከመይ ናብ ጥቕሙ ኸይድ፣ ከመይ ኣብ ጎደና ስልጣነ ይውንጨፍ፣ ንቕድሚት ይኸይድ፣ ኣብ ክንዲ ዘይጠቅም፣ እቶም ዝበልናዮም ትራይባል ኣይዶል ኣብ ገለመለ ታሽሙ። ምኽንያቱ ኣብኡ ስኢኑ እንዲ ናብ ስልጡን ሕብረተሰብ። ኣብዚ እኮ ተዓሚምና፣ ተጠምጢምና፣ ገለ ጌርና ኩላ ኣብዚኣ ንራኸብ ኣለና። ምኽንያቱ ሲቪክነስ፣ ሲቪካዊ ዘመናዊ ሃገር ኣብዚ ስለ ዘሎ እምበር ኣብዚ ህዝብና የለን፣ ኣብዚ መንነትና የለን። ስለዚ ኣብዚ ተደርቢና፣ ኣብቲ ዝተሓተ ክፍልታት ናይቲ ሕብረተሰብ ተደርቢና ኣብዚ ንነብር ኣለና። ሕጂ እቲ ጽቡቕ ዝመጻናዮ ኣብዚ ኣብ ዓድና እቲ ጽቡቕ ኣብኡ ንስራሓዮ ኢና ንብል ዘለና ንሕና ንጋባእ። ኣብ ዓድና ሕጂ በብጽቡቕና ተራኺብና ብሓደ ደሰማማዕና ተራኺብና ንኽእል። እቲ ግጉይ ትረኻ ግን፣ እወ፣ ሰሚዕና ኢና። ገሊኡ ብሉ ላይስ ኣሎ፣ ሓው ዘርኡ፣ ብሉ ላይስ ይብልዎ ኣብ ሳይኮሎጂ። እንታይ ማለት እዩ? እድሪስ መሓመድ ዓዋተ ሲ፣ ጦር ሰራዊት መፂኦም ብጥይት ይሃርምዎ እሞ ሰማይ በፂሑ ጠጠው ይብል ንብል ነርና ቆልዑ ከለና። ሕጂ ጅግና ደሊና ማለት እዩ። እዚ ሕጂ ጅግና ንፀምእ ነርና። ኢሳያስ ኣፈወርቂ ሲ እንዳተጋማጠለ ኣብ ከውሒ ስሙ ፅሑፍ ብጥይት። እዚ ኩሉ እዚ ብሉ ላይስ ዋላ በሎ ፎልስ። ሕጂ ጅግና ፀሚእና ጀጋኑ ንፈጥር ነርና ባዕልና ናይ ማለት እዩ። ሕጂ ግን ኣብ ሪል ጀጋኑ ኣለውና፣ ብሪል ጀጋኑ ሓሊፍናስ ሃገር ነፃ ምፅኦምልና እንዲዮም። ሕጂ ናብ ዋህብ ናብ ገለ ዘኺደና የለን። ኣብ ክውንነትና፣ ኣብ ድሕሪት ተረፍነት ናይ ህዝብና ብዙሕ ሓሚምናሲ ነዚ ህዝብና እዚ ከመይ ልቡ ንመልሰሉ፣ ከመይ ተኣሽሙ ናብ ቁም ነገር ፖለቲካ ታሪኽና ከዓ ጸሓፍቲ ንሃቦም። ምስ ሃብናዮም ጸሓፍቲ እውን ንሰማዕ ማለት ይኮኑ፣ ግን ይንከት ሓሶታት። ሕጂ ድሕሪ ካልኣይ ውግእ ዓለም፣ ኦ፣ ኖ፣ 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 እቶም ኣብኡ ነበርኩም ጀነራልስ ኣይትጽሕፍዎን ኢኹም እቲ ታሪኽ። ንሰብ ሞያ ንሃቦም ምስ በልዎም፣ ሄይ፣ ኣብኡ ዘይነበረ፣ እታ ኣብ ኲናት ዘይወዓለ በሊሕ ድዩ ዝበሃል መምህር? እወ፣ እወ። ኲናት ዘይወዓለ በሊሕ፣ ከምዚ ኣይኮነን እቲ ኩነታት ኢሎም፣ እቶም ኣብኡ ዝነበሩ there will be a gap፣ ጋፕ ክህሉ እዩ፣ መንጎ እቶም ዝጽሕፉን ዘብሉን። ግን እቲ ዝጽሕፍ ኣብኡ ስለ ዘይነበረ፣ ዝያዳ ከምዚ ኦብጀክቲቭ ኮይኑ፣ በትን ብኩሉ ሸነኻቱ ይሪኦ ማለት እዩ። እምበር ብልክዕ ንሱ ከምፅኦም እውን ማለት ኣይኮነን። ግን ኤሊቲስት ኢሎም ይነቕፍዎ። እዚ ናይ ኣካዳሚያዊ ኣቀራርባ፣ ፈሊጣዊ ኢሎም ሕቶም ኣብኡ ዝነበሩ ሕጉሳት ኣይኮኑን። ብሓፈሻ ግን እቲ ህዝቢ ይጥቀም ካብ ሓቀኛ ታሪኽ ይጥቀም። ፖለቲክኡ ኣብ ሓቂ ይምርኮሶ። ንጃፓን ሕሳብ ሕጂ ለሚኖማ። እቲ ሃይ ስኩልኪ በቲ ኣብ ካልኣይ ውግእ ዓለም ዝገበርክዮ ጌጋታት ክመሃሩ ኣለዎም ኣብዮም። ምኽንያቱ ሓደ ሓደ ግዜ ሓቂ ንሓደ ፖለቲካዊ ሓይሊ ይደጉሖ እዩ ዓይኑ። ኣይጾሮን እዩ። ከሕቅቆ ኣይክእልን እዩ። ስለዚ ርኢኻ ኢኻ ሕጂ እቲ ክንዲ ገለ ዝኸውን ውድብ ማዕሪኦም ዝኸይድ፣ ከምኦም ዝሓስብ፣ ከምኦም ዘብሎ ሃገራዊ ሓይሊ፣ ኢትዮጵያዊ ሓይሊ ሃይሎም ሃሪሞም ንዑ ከመይ ገይሮም ይድምስስዎ፣ ከም ዘየለ ከመይ ገይሮም ይገብርዎ። ርኢ ኣለኻ ታሪኽ ኢትዮጵያ ሕጂ። ኣብ ግዜ ሃይለ ስላሴ፣ ኣብ ዳሕራ ግዜ ወያነ፣ ሕጂ ኸዓ ኣብ ግዜ ኣቢ ኸዓ እንዳተቐየረ ከይዱ። ሕጂ ታሪኽ ሲ ብስም ብብርዒ ናይቲ ንግዚኡ ዝተዓወተ፣ ዝተዓወተ ክንብሎ ንኽእል ኢና፣ ንግዚኡ። ሕጂ እቲ abuse and use of history፣ እዚ እንድዩ እቲ ሽግር ኣምፂኡ ዘሎ። ስለዚ ንሕና ሓድና ክንጅመር፣ ኣብ ሃገራዊ ዕርቂ ክንእለኽ፣ ብኡ ብናይ ርትዒ ማይ ተጠሚቕና ቁም ነገር ተገበርና በሃላይ። Thank you። ግርም፣ ኪዳነ። ክብሪ ኣብ ትቕጽሎ ኣለካ ዶ ወይስ ብጣዕሚ ኣገዳሲ። ኦኬ። ኣብዚ ኣብ ናይ ታሪኽ ጉዳይ ሓንቲ፣ ብዛዕባ ታሪኽ እዛ ኪዳነ ዘልዓላ ኣገዳሲት ነጥቢ። ኣብኡ ዘይነበረ ታሪኽ ክጽሕፍ ኣይክእልን ዝበሃል ነገር ኣሎ። ሕጂ ታሪኽ ብዙሕ መልክዕ ኣለዎ። ታሪኽ ናይቲ ውግእ እንተኾይኑ፣ ንሱ ንሰብ ታሪኽ ዘድሊ ኣይኮነን። ውጽኢቱ ጥራይ እዩ ዘድልዮ ንሰብ ታሪኽ። ታሪኽ ናይቲ ውግእ እስኪ ኣካዳሚ ጥራይ እዩ ዝምልከት። ስለዚ ንሱ ንመምሃሪ ንሚሊታሪ ኣካዳሚ ተኽለ ደሓን ክጽበ እየ። ኦኬ፣ ክብረኣብ ይወድእ። ተጸበ ንክብረኣብ። ኦኬ። ጥራይ ተኽለ ገድፈልካ። ሕጂ ንሚሊታሪ ኣካዳሚ ተዋሂቡ ኣብኡ መጽናዕቲ ይግበሩሉ። ብዛዕባ እቲ ታሪኽ ግን ክልተ ነገራት ኣሎ። ሓንቲ ንሕናን ዓላማናን ዘምጽኦ ታሪኽን ንሕናን ዓላማናን ብርእሳን እዚ ኳራንቲንድ ክኸውን ኣሎ። ኳራንቲንድ ክኸውን ኣሎ ክብል ከለኹ እዚ ይሕጸር። እዚ ዘንባዕ ታሪኽ እዚ ክትግለጽ ኣይትኽእልን ኤርትራ። ሰብ ታሪኽ ከዓ ክመራመሩሉ ኣለዎም ነዚ ጉዳይ እዚ። ምልከቶም። ስለዚ ኣካዳሚክ ድዮም ኣይኮኑን ብዘየገድስ፣ እዚታት እዩ እቲ ንታሪኽ ዝምልከት። ንሕናን ዓላማናን ቦታ ኣብ ታሪኽ ናይ ኤርትራ። እዚኣ ዘንባዕ ታሪኽ ናይዚ ንሕናን ዓላማናን ጉጅለ እዚ ክሳዕ ሎሚ ይሃስየና ኣሎ። ድሆ ሒዙና ኣሎ። ከም ህዝቢ ታሪኽ ክንሰርሕ ኣይከኣልናን። ኣብ ታሪኽ ናይዚ ንነብር ኣለና። ሕጂ ክሳዕ ሕጂ እውን እንተኾነ ከምዚ ንቕድሚት ዝወስደና ኣብቲ ናይ ጅግንነት፣ ኣብቲ ዝና ናይቲ ዝሓለፈ ውግኣት ገለ ኣብኡ ከንብረና ዘሎ ኣሎ። ንሕና ብሕጂ ታሪኽ ክንሰርሕ ንደሊ ከም ህዝቢ። እዚ ጉጅለ እዚ ክሳዕ ዘሎ ግን ታሪኽ ክንሰርሕ ክንጅምር ኣይንኽእልን ኢና። ዕንቅፈና ኣሎ። ኣብ ናይ ቀደም ታሪኹ እዩ ከንብረና ዝደሊ። እዚኣ ካልኣይቲ ነጥቢ ከቕርባ ዝደሊ ማለት እዩ። እሞ፣ ናይ ታሪኽ ቦታ ፍሉጥ እዩ ኣብ ታሪኽ። ንታሪኽ መን ይጽሕፍዎ? ሰብ ታሪኽ ይጽሕፍዎ። ንታሪኽ መን ይሰርሖ? ህዝቢ እዩ ዝሰርሖ። እቲ ታሪኽ ናይቲ ውግኣት እኮ ናይ ህዝብና ታሪኽ፣ ናይዚ ጉጅለ ጥራሕ ናቱ ታሪኽ እኮ፣ ናቱ ዋንነት እኮ ኣይኮነን። ናይ ህዝቢ ኤርትራ እዩ። ወላ ንሕናን ዓላማናን ታሪኻዊ እንተኾነ ናይ ህዝቢ ኤርትራ ታሪኽ እዩ። ጥራሕ ግቡእ ቦትኡ ክሕዝ ኣለዎ በሃላይ። ስለዚ ኩሉ ናህና ክንሱ ግን በቦትኡ። ሕጂ ከም ህዝቢ መጠን፣ ከም ሃገር መጠን ጠጠው ኢልና ታሪኽና ክንሰርሕ ንጀምር። እዚ ጉጅለ እዚ ሓደ ኣካል ናትና እዩ። ኤርትራዊ እኮ እዩ። ክንክሕዶ ኣይንኽእልን ኢና። ግን ሙሉእ ህዝቢ ኤርትራ ንኤርትራ ክሰርሓ ክጅምር ኣለዎ። እሞ serious nation building process ክንኣቱ ኣለና በሃላይ። Thank you። Thank you ክብረኣብ። ክቡራት ተኸታተልቲ፣ ቅድሚ ተኽለ ክቕጽል ምግዳፈይ፣ ዘለኩም ሕቶ፣ ርእይቶ ብ519 661 3600 ደዊልኩም ክትሳተፉ ትኽእሉ። ቀጽል ተኽለ። እወ መምህር፣ ከመይ ቀኒኻ? ግርም ክብረኣብን ወዲ ሓጎስን ከ ከመይ ቀኒኹም? ከመይ ሓዲርኩም? ብጣዕሚ ጽቡቕ ትምህርቲ። ኣነሲ ክስታይ ገይሩኒ ብጣዕሚ። ደስ ኢሉኒ። ዋ፣ ብዛዕባ ፍራንሲስ ቤከን ናይ ጀርመኒ ናይ ገለ ምፂና እሞ ብጣዕሚ ጽቡቕ ተመክሮ፣ ዋላ ናይ ጃፓን፣ ናይ ንሕናን ዕላማናን ክብረኣብ ጽቡቕ ገይሩ ኣርቲኩሌት ገይርዎ። ሕጂ እቲ፣ ኣነ፣ ድሓር ሕቶ ከቕርብ እየ መምህር፣ ናይ ፌስቡክ ሕቶ ኣላ፣ ግን፣ ርእይቶ ቅድም ክህብ እሞ መሲጡኒ ስለ ዝኾነ ሲ ጽቡቕ። ዳርጋ ከምዚ ዝሰኸረ ሰብ እየ ኮይነ ዘለኹ፣ ስቕ ኢለ ወልፈስፈስ እብል ኣለኹ። ጽቡቕ። ሕጂ፣ እቲ ኣርእስቲ፣ ኣገዳሲ እዩ፣ ንብዙሕ ነገር ከዓ ክጠቕመና ይኽእል እዩ። ሕጂ እተን ኣነ ክብለን ዝደሊ ነጥብታት እንታይ እየን? ገሊኡ፣ ብፍላጥ ዝግበር ምዝንባዕ ናይ ታሪኽ ኣሎ። እቲአን ናይ ጥቕሚ ጉጅለታት፣ ናይ ስልጣን ጥቕሚ ዘለዋን ጉጅለታት ኮነ ኢለን ዝዝርግሐኦ ትራኸ ኣሎ። ካልእ ከዓ ብዘይፍላጥ ዝመጽእ ትራኸ ኣሎ ማለት እዩ። ንኣብነት ሕጂ ቀደም ኖ ኣብ ኤውሮጳ ይመስለኒ እዚኣ እስዋን እንታይ ኢና ንብላ ብትግርኛ፣ ሕጂ እንታይ ሕብራሲ ጻዕዳ ጥራሕ እያ ነይራ ማለት እያ። እቶም ኤውሮጳውያን ስሳ ጥራሕ እዮም ዝፈልጡ ነይሮም፣ ዋይት ስዋን ማለት እዩ። ሕጂ እስዋን እንተልካ ጻዕዳ ጥራሕ እዩ ኮይኑ ዝረኣዮም ማለት እዩ። ዋይት ስዋን ማለት እዩ። ክሳዕ ድሓር ኣብ ኣውስትራልያ፣ ብላክ ስዋን ትርከብ ማለት እዩ። ሕጂ ኣብቲ ቲዮሪ ናይ ስዋንስ እንታይ እዩ ነይሩ? ስዋን እንተኮይና ጻዕዳ ጥራሕ ክትከውን ኣለዎ ሕብራ እዩ ነይሩ ማለት እዩ። ክሳዕ እሳ ትርከብ። ሕጂ ገሊኡ ብዘይፍላጥ ክትትርኾ ከለኻ እቲ ኤቪደንስ ምስ ተረኽበ ክትመሃረሉ ትኽእል ኢኻ ማለት እዩ። ቅንዕና እንተሊካ ማለት እዩ። ኦ፣ ከምዚ ኢልና ንሓስብ ነርና፣ እዚ ስለ ዘይረኸብና፣ ሕጂ ግን እዚ ምስ ረኸብና ኣዕሪናዮ ክትብል ትኽእል ኢኻ ማለት እዩ። እቲ ብኽፋእ ዝዝውተር ግን ንጥቕምን ንረብሓን ማለት ግዝያዊ ረብሓ ማለት እዩ። እሱ ከዓ እንታይ ማለት እዩ? ንስልጣን ክትህብል ኢልካ እትገብሮ ማለት እዩ። ሕጂ እዚ ኪዳነ ጽቡቕቲ እንዲህ ምጽዋ ናይ ሃይለ ስላሴ፣ ኣባት ነፍሲ ናይ ኣምሓራ፣ ኮይኑ ናይዚኣ ነገደ ኣይሁዳ፣ ንጉሰ ዘነገስቲ ኢሉ ነቲ ናይ ኑቢያ ሲቪላይዜሽን ሰሪቑ፣ ሽዑ እታ ኪንግ ኦፍ ኪንግስ ካብ መሮዌ እያ ተሰሪቓ። እቲ ስልጣን፣ ናይ ኩሽ፣ ኣዘራርባ እዩ። ሕጂ ነዚ ሰሪቕካ፣ ኣላጊብካ ናይ ኣምሓራ ሄጅሞኒ ኣብ ኢስት ኣፍሪቃ ፈጢሩ ማለት እዩ። እዚ ብጌጋ ትራኸ ዝተበገሰ ማለት እዩ። ሕጂ ክንደይ ሚልዮን ሰብ ጠፊኡ፣ ክንደይ ህዝቢ ሃሊቑ፣ ክንደይ ንብረት በሪሱ፣ በዛ ንእሽተይ ክስታይ ፋብሪኬትድ፣ ናሬሽን ማለት እዩ። ሕጂ ኣባና ከዓኒ፣ ንኣብነት ሕጂ እዛ ናይ ንሕናን ዕላማናን ናይ ስሬት ኣዲስ ከኣ ኪዳነ ኣምፂ። ሕጂ እዚአን ከይተመርመራ ስለ ዝሓለፋ ንክንደይ ሓንጎል በኪለን እየን። በኪለን ጥራሕ ደይኮና ክሳዕ ሕጂ እውን ኣብ ሞንጎና፣ ዲስሃርሞኒ ዝፈጥራ ማለት እዩ። ሕጂ ፍራግመንቴሽን ፎልስ ናሬሽን ይፈጥር፣ ፎልስ ናሬሽን ከዓ ፍራግመንቴሽን ይፈጥር። ቪሽየስ ሳይክል እያ፣ ዕንኪላሎ። ሕጂ ዋላ ኣብ ደንበ ተቃውሞና ሕጂ ንኣብነት ካብቲ ዕንክሊል ዘብለና ጌጋ ትራኸ እዩ። ንኣብነት ንባህሪ ናይዚ ስርዓት እዚ ክንጠቅስ ከለና ገሌና ብጌጋ ንትርኽ ኢና። ንኣብነት እንታይ ንብል? እዚ ስርዓት እዚ ናይ ከምዚ እዩ፣ እዚ ስርዓት እዚ፣ ከምዚ እዩ ንብል ማለት እዩ። ንኣብነት ናይ ክርስትያን እዩ ንብል። ንኣብነት እየ ዘምፅኦ ዘለኹ፣ ከምኡ ስለ ዝበሃል እየ። ወይ ናይ ኣስላም እዩ ንብል። ንኣብነት ስለ ዘምፅኦ እየ። ሕጂ ጥልቕ ኢልካ እንተመርሚርካዮ ግን መን እዮም እቶም ተዋሳእቲ? ካብ 70 ኣትሒዝካ እንተ ደኣ መርሚርካዮ ኣማጻጽኣ ናይዚ ጉጅለ እዚ ብሩህ እዩ። ሕጂ፣ ድሓር ኪዱን ዝጠቐሳ ኮሬጆስሊ ማለት እዚኣ ትብዓት ተድልየና እያ። ሕጂ ብቲ ፖለቲካና እንታይ ኣሎ መስለኩም ክቡራት ኣሕዋት? ሓደ ንኣይዲዮሎጂ መሕብኢ ንጥቀመሉ። ጽቡቕቲ እንድምፅዋ ንኣብነት ሕጂ ኖ፣ ኣነ ኦፈንድ ክገብር ኢለ ኣይኮንኩን ንደቂ ሰብ፣ ገለገለ ደቂ ሰባት ምናልባት ክቕየሙ ይኽእሉ እዮም። ግን እቲ ትብዓት እዩ ደስ ኢሉኒ ብክብረ ኣብን ብኪዳንን ዝመጽእ ዘሎ። ንኣብነት ሕጂ ብቲ ታሪኽና ሲ፣ ከመይ ገይሮም ሓደ ከባቢ ጥራሕ የሚን ይኾኑ፣ ሓደ ከባቢ ከዓ ክስታይ ይኸውን ኖ፣ ዲሞክራሲያዊ ኢሉ ናይ ፋሉል ምንቅስቃስ ይጅምር፣ ወይ ሓደ ከባቢ ብሽም ኣይዲዮሎጂ ግን ይሕባእ ኣሎ ማለት እዩ። እዚ እውን ንገዛ ነብሱ እኮ some sort of false narration እዩ። ንኣብነት ሲ ከመይ ገይሮም ዓንደፅየን ተኽለፅየን ጥራሕ፣ ክስታይ ይኾኑ፣ እዚ ገስገስቲ ዲሞክራሲያውያን ይኾኑ። ኣናዘር ኤግዛምፕል ክመጽእ እየ። ንክርስቲያን ንሃይላንደርስ ጥራሕ ኣይኮናን ፒክ ንገብር ዘለና። ከመይ ገይሮም እዮም ማርያን በኒ ዓምር፣ ገለ ደቂ ማርያ ገለ ደቂ በኒ ዓምር ከበዓስ ጥራሕ ይኾኑ? ሕሰቦ ኖ ማለት በኣሲዝም ሲ ካብ ፓን ኣረቢዝም መጺኡስ መበገሱ ከማን ኣክቹዋሊ እቲ ዝፈጠሮ ሰብ ሲ ክርስቲያን ሲሪያን እዩ፣ ኦርቶዶክስ ሲሪያን እዩ ኖ። ሕጂ ግን ኣብቲ ናህና ፖለቲካ ግን ውሱናት ጉጅለ ካብዘን ዝበልክወን ገለ ደቂ በኒ ዓምርን ገለ ደቂ እዚ ማርያን ከም ናይዚ ኣይዲዮሎጂ እዚ ከምኡ ከዓ ርኢና ማለት እዩ። ሕጂ እንታይ እዩ ካብ ፎልስ ናሬሽን ሕጂ ኣግህድ ኣቢልና ናይ ስልጣን ውድድር ኣሎ፣ ከምዚ ኮምፒቲሽን ኣሎ እኳ እንተበልና ምተፈትሐ ነይሩ መስለኒ፣ ብምክንያቱ ቁኑዕ ናሬሽን ስለ ዝኸውን ማለት እዩ። እቲ ናይ ኢሳያስ ኦፍ ኮርስ ኣብ እቲ ዝኸፍአ ናሬሽን ኣብ ልዕሊ ምዃኑ ንነዊሕ ግዜ ከዓ ስለ ዝተፃዕረሉ ከምዚ ኪዳነ ዝበሎ ከዓ ናይ ግዳማዊ ሓይልታት ብእቱ ንሃገራውነት ከማን ደጣልዕ ጉጅለ ስለ ዝኾነ ከማን እቲ ሓደገኛነቱ ከምዚ ንሪኦ ዘለና ኢና ማለት እዩ። ሕጂ ኣነ ከየንውሕ ደሓን ምናልባት ደሓር እውን ክኣቱ እየ። ኣብቲኣ ኪዳነ ዝበላ ናይ መንነትና እውን ንገዛእ ነብሱ ብጌጋ ትራኸታት ዝተላዕጠጠ እንድዩ። ኣብኣ ኮመንት ክህብ እየ፣ ግን ነቶም ሓተቲ መታን ዕድል ክንህቦም ቀዳመይቲ ሕቶ ብሓው ዮሴፍ እያ። እንታይ እያ ትብል? እታ ሕቶኡ ኣብ ደንበ ተቃውሞ ጠንቂ ዘይምትእምማንሲ እንታይ እዩ? እንታይ መጽናዕቲ ኣለኩም ዶ? እንታይ እዩ ጠንቁ እቲ ዘይምትእምማን ኣብ ደንበ ተቃውሞ ዘሎ እዩ እታ ሕቶኡ። ካልኣይ ሓታቲ ደሓን ዋላ ጽንሕ ኢለ ክድውል እየ ናይቲ ቀዳማይ እሞ ቀጽሉ፣ ደሓር ኣትየ መምህር ክሓተካ እየ። ጽቡቕ። እሞ እዚኣ እዛ ናይ ዮሴፍ ንዛረበላ ዶ? እወ፣ እወ፣ ንዘራረበላ። እወ፣ እንታይ ዘይምትእምማን፣ እቲ ኣብ ክሊታ ናይ ሎሚ ርእስትና ከነእትዋ እንድሕር ኮይና፣ እቲ ጉጉይ ትረኻ ቦታ ኣለዎ። ጉጉይ ትረኻ ምስ ጉጉይ ስልጣን ኣወዳድባ እንዲ ዝኸይድ። ሕጂ እቲ ዘይምትእምማን ዝፈጥረልና ዘሎ ኣብ ናይ ቀደም ታሪኽና ተመርኩስና ንዕኡ ሕጂ ከዓ ከም ዝድገም ንሓስቦ ኣለና። ኦ፣ ምንቲ ሃገር ኢልና ተሰዊእና ተረኣናያ፣ ግን ውሱናት ጉጅለ እዮም ነቲ ስልጣን ሒዞሞ ዘለዉ። ተገሪህና ነርና። ካብ ብሕጂ ንደሓር ክንምሕል ኢና፣ ጉጅላዊ ረብሓና ቀዳምነት ምሃብ ኣብ ክንዲ ሃገራዊ። ሕጂ we're assuming ከም ውሁብ እንታይ ንወስድ ኣለና? እንደገና ውሱን ጉጅለ ስልጣን ክሕዝ እዩ። ስለዚ ናብኣ ንወዳደር ኣለና። ኣብ ውሽጥና፣ ኦ፣ ካብ ብሕጂ ጠጠው ኢሉ እዩ ጉጅላዊ ኣካያይዳ፣ ጉጅላዊ ስልጣን ምብሓት፣ ውልቃዊ ስልጣን ምብሓት ካብ ብሕጂ ጠጠው ነብሎ ኢልና። እዚኣ እንድሕር ተሰማሚዕና ግን፣ እቲ ዝመጽእ ዘሎ ዮሴፍ፣ ዋላ እስኻ ትኹን፣ ዋላ እስኻን ኣሕዋትካን ፕረዚደንት ትኹኑ፣ ብማዕርነት ከተመሓድረና እንድሕር ኮንካ፣ ኦፋ ኢልና ተኣማሚንና ምኸድና። ስለዚ ታሪኽና እዩ ከም ዘይንተኣማመን ዝገብረና ዘሎ። ምኽንያቱ ንዓ ክንደግም ስለ ዝኾንና። ናብዛ ዓዲ እዚኣ ሕጂ ተኣማሚንና ንመጽእ፣ ንካናዳ፣ ንኣሜሪካ፣ ንኤውሮጳዊ ሓይሊ፣ ምኽንያቱ ትካል ስለ ዘለዎም ንነፍሲ ወከፍና ብሓባር ብሰላም ከመሓድሩና እዮም። ምስ ኩሉ ተመክሮታትና ንካናዳ ንመጽእ፣ ምሒልና፣ ጥሒልና፣ ሓሲና፣ ምኽንያቱ ካናዳ ሓደ ርጉእ ኣካይዳ ስለ ዘሎ፣ ዘተኣማምን ኣካይዳ ስለ ዘሎ። ኣብ ኤርትራ ናህና ክንሰርሕ ከለና ግን እንታይ ንብለና? ዮሴፍ እኮ ዲሞክራሲ ድብል ዘሎ ፈሊጡ እዩ ከታልለና እምበሪ፣ ንርእሲኡ ሒዙ እታ ስርዓት ናቱ ገይሩ ከምዛ ህግደፍ ድገበረታ ክገብረና እዩ ኢልና ኣይንኣምነካን ኣለና ማለት እዩ። ከምዚ ናይ ክልተ ከመይ ገይረ እሞ ክገልጾ እየ? ስለዚ እንታይ እዩ እቲ ዘየተኣማምነና ዘሎ? ንመጻኢናስ ብሕሉፍና ስለ ዝረኣናዮ፣ ብሕሉፍ ኣከያይድና። እሞ ሕጂ እንታይ እዩ ዘተኣማምነና ኸ? መጻኢና ከም ዝሓለፈ ከም ደይኮነ ኣረጋጊጽና ኣብ ክሊ ሃገራዊ ኣከያይዳ እንድሕር ተጠርኒፍና ምትእምማንና ብኡ ክኸይድ እዩ። ምስ ምድልዳል ትካላት ናይ ኤርትራ፣ ምስ ምድልዳል ምዕዳል ፍትሒ ናይታ ትመጽእ ዘላ ኤርትራ፣ ሓድነትና እንዳደልደለ፣ ምትእምማንና እናሃብተመ ክኸይድ እዩ። እንድሕር እታ ትመጽእ ዘላ ጽባሕ ትመጽእ ዘላ ኤርትራ እንደገና ከምኡ ክድገም እንድሕር ንሶማል ከምኡ እዩ ደባእሶም ዘሎ ድሕሪ ዝያድ ባረ፣ ንኢትዮጵያ ከምኡ እዩ ደባእሶም ዘሎ ድሕሪ ወያነ፣ ንሊብያ ከምኡ እዩ ደባእሶም ዘሎ። ሕጂ ናይ ቀደም ክደግሙ ደልዩ ኣለዉ ማለት እዩ። ካልእ እታ ሓቅን ትብዓትን ዝበላ ናይ ሓውና ተኽለ፣ ሓውና ተኽለ ብዙሕ እንዲ ዘዘኻኽር፣ ናይ ኣቡ ሸነብ ዝበሃል፣ ቁሩብ ታሪክ ክነግረኩም። ኣቡ ሸነብ ሓቂ ክዛረብ ዝደሊ እዩ። ኣብ ሃለውለው ገለመለ ኣየብሉን ወይ ስዕሮ ድዩ ወይ ገለመለ። ሕጂ ምስላፍ ኣብዮምና ገለ ትካላት ናይ ገለ ቀጸላታት ናይ ኤርትራ እሞ ንዓኻ ተሰምዑኻ ኺድ ጸዋዕዮም ኢሎም ኣብ ከሰላ ኣኼባ ገይሩ። እንታይ ኮንኩም ኣብ ተጋድሎ ኣብ ጀብሃ እንታይ ኮንኩም ዘይትስለፉ ኢልዎም። ሕጂ እቶም ዓበይቲ መራሕቲ ሃይማኖት ገለ ፈሪሕና ኣይኮንና ገለ ውድብና እያ፣ ግን ሽዑ ኮይና ማለት ሲ ኮሚኒስት ኮይና ከመይ ጌርና ንስለፍ ኢሎምዎ። ኮሚኒስት ኮይና ኢልዎ። ምሽ ኮሚኒስት ስለምንታይ ግብረ ሰደማዊት ዘይትኸውን ትስለፉ ኣለኩም? ሕጂ፣ እቲ ገለገለ ሓቅታት ብገለገለ ሰባት ይወፅእ እዩ። ኣብቲ ናይ ቅያዳ ልዓማ፣ ቅያዳ ልዓማ ዝበሃል ግርጭታት ሕጂ እቶም ተምሃሮ ነቲ ኣኼባ ክሲ ክንሳተፎ ከም ተዓዘብቲ ኢሎማ። ኖ፣ ከምኡ ዝበሃል የለን ኢሎም። ሕጂ ሓደ ካብኦም ዓብደልቃድር ረመዳን ኣብ ታሪክ ሲ ቅያዳ ልዓማ ሲ ገለን ገለን ምስታፍ ከሊኣቶም ኣይኮነን ክበሃል። ኣብ ታሪክ ቅያዳ ልዓማ ሲ ኣንጻር ምሁራት እያ ክበሃል እዩ ኢልዎም። እቲ ልቦና ረእይዎ። ምሁራት ስለ ዝኾንኩም፣ ስለ ዝኾኑ ኢኹም ትኽልክልዎም ዘለኹም። ሕጂ ንዕኡ ከም ስርዓት ገኒሖሞ። ሓኪም በጦሎኒካ ገለ መለ ኢኻ፣ ስኢልካ ናይ ፈውስኻ ግበር። እንታይ ፍሊጥካ ፖለቲካ? እዚ ዓይነቱ። ሕጂ እቲ ኣፈራራሕ፣ እቲ ውሁድ ኣካይዳ ደይ ምህላው፣ ካብዚ ተበጊስና ኢና ንሕና ንጋባእ። ኩለንትናና ድኹም ናህና እዩ፣ ሓያል ናህና እዩ፣ ለባም ናህና እዩ። እወ፣ ሕጂ ተጋቢእና ሲ ሓደ ወርቃዊ ገምጋም ንድለ። ሕጂ እታ ምትእምማን ዝበላ ዮሴፍ፣ ምትእምማንና ብመሰረት ታሪኽና ስለ ተጠላለምና፣ ሕጂ እውን ክንጠላለም ኢና። ክወስደለይ ድዩ ክሰርቀኒ ዝጸንሐ ሲ ክህበኒ፣ እ? እወ፣ ክህበካ ኣይተኣምኖን። ሕጂ ስለ ተሰረቕና፣ ስለ ተሰረቕና ኣብ ታሪኽና፣ ስለ ተሰራረቕና ኣብ ታሪኽና፣ ንመጻኢና ምትእምማን ዓብዩ። እንድሕር ናይ ብሓቂ ብትካል ክንከይድ ኢና፣ ብፍትሒ፣ ብሜሪቶክራሲ፣ እዚኣ ምትእምማን ተድልያ እያ በሃልቲ ኢና። የቐንየለይ። ግርም፣ ኪዳነ። ኣነ ሓደ ካብቲ ዝጠቐስካዮ ነገራት፣ ኣንታጎናይዝ ዝገብሩ ኣረኣእያታት፣ ተገራጮቲ፣ ኣረኣእያታት ወይ ዘይተዓረቑ፣ ኣረኣእያታት እንድሕር ኣልዮም፣ ክሰዓሩ እዩ ዘለዎም እቶም ኣረኣእያታት ነቶም ሰባት ዝብል ኣለኒ። ምኽንያቱ እቲ ብጉጅላውነት፣ ኣብዚ ናይ ሕጂ ጉዕዞ፣ የተዓናቕፍ እሞ ኸዓ ምኽንያቱ ሓፂር ናብ ስልጣን ምውፃእ ጥራሕ እንድሕር ኮይኑ፣ ነቲ፣ ዝተፈላለየ ኣረኣእያታት ሃልይዎ ግን ሓቢሩ፣ ክቃለስ፣ ክጥርነፍ፣ ተጠርኒፉ ክቃለስ ካብ ዝደሊ ይፍለ። ስለዚ ሲ፣ ክሰዓር ዘለዎ ዶ ኣይመስለካን? ብኸመይ ከ? ዞሩ። እወ። ኣነ፣ እታ ዮሴፍ ዘልዓላ ነጥቢ እወ፣ እወ። ብጣዕሚ ምስ ናይ ከርሰ ነገር ናይቲ ጉዳይ ናትና ዝተኣሳሰረ። ሕጂ እታ ምትእምማን ዝበላ፣ ስእልካ ብዘረባ ክትተኣማመን ኣይትኽእልን ኢኻ። እንድሕር ሓንሳ ተጠማሚትካ፣ ነዊሕ ግዜኻ ከምኡ ኢልካ እንድሕር ኬድካ፣ ብውሑድ ብውሑድ ናይ ተመክሮ ፍልልያት። ስለዚ፣ ነዚ ብሓንሳእ ዝነበረ ድሓር ፍራግመንት ዝኾነ ጉጅለታት ከመይ ጌርካ ኢኻ ብሓንሳእ ትመልሶ? ሕጂ እቲ ፍራግመንቴሽን ናትና፣ ኣንፎርቹነትሊ፣ ብመሰረት ነቕዓት ናይቲ ሕብረተሰብ ናትና እዩ ኮይኑ። ኣብ ተጋድሎ ሓርነት ኤርትራ ዋላ ኣብ ህዝባዊ ግንባር ተረኣናዮ። እሞ ሕጂ፣ ከመይ ገይሩ እዩ ክራኸብ? ከመይ ገይሩ እዩ ክተኣማመን? ከመይ ገይሩ እዩ ኣብ ሓደ ናይ ስራሕ መደብ፣ ክጠምዝ ዝኽእል? እዚታት ሓደ ካብቲ ዓበይቲ ኢና ንሪኦ እዩ። ግን እቲ ፍራግመንቴሽን ምህላው ኣገዳሲ እዩ። ዳሕራይ ናቹራል እዩ። ሕጂ ንኣብነት ፍራግመንት ክትገብር ከለኻ እቲ ናሽናል ፕላትፎርም እንድሕር ተሰቢሩ፣ እታ ኔክስት ዘላ ሴፍ ቦታ እንታይ እያ? እታ ናይ ወገን፣ ናይ ገለ፣ ናይ ገለ ምትእኽኻብ እያ። ስለዚ ኣብኣ እዩ ተኣኻኺቡ። ሃሎ። ሃሎ መምህር። ተኽለ። ድምፂ ይሰምዕ ኣለኹ፣ ሶሪ። እወ፣ ብዙሕ ገልጠምጠም ይብሉ ስለ ዘለዉ፣ ኣጥፊኦም ኦኬ። እታ ቴሌፎን ክድውሉ እዮም ሓንሳብ ኣብ መስመር። ሕራይ፣ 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 ሕራይ። ሃሎ። ዋ፣ ዲስኮኔክትድ ኮና ኖ፣ እንደገና ኖ፣ ደውል። ኖ፣ ኖ፣ ከምኡ ክኸውን ምዃኑ ሓንቲ ነገር ከዘክረኩም ደሊ፣ ከምኣ ክትከውን ምዃና በዚ የርእየኒ ኣሎ፣ ገልጠምጠም ትብሉ ነይርኩም። ስለዚ እታ ቴሌፎን ኣብ ሓደ ቦታ ስቴዲ እንተገደፍኩማ ጽቡቕ እዩ። ቀጽል፣ ኣይተንከፍናያን ክብራ። ዘሩ፣ ኖ፣ ኖ፣ ቀጺልና። ዘርእየኒ እንዲ ዘሎ። እሞ it ኣይተንከፍናያን። flashes, it flashes and ገልጠም ኢሉ ከም ዝወደቐ ከማን ይስምዓኒ ነይሩ። Anyways። ካሊእ ናትና ኣይኮነን። Well፣ ካሊእ ናትና ከምዛ ዘላ፣ ከምዛ ኦኬ። ሕጂ ዘላ፣ ኦኬ። ንቐጽል። ቀጽል ሕራይ። እሞ ቀጽል፣ ሕጂ ቀጽል። እታ ነጥቢ ኣብኣ ክምለስ። ቀጽል ዶ? እወ፣ እወ። ኦኬ፣ እንታይ እቲ ጸገም? እንድሕሪ እቲ ሃገራዊ ሓይሊ ብሓንሳብ ተጠርኒፉ ዘሎ፣ እንድሕሪ ሓንሳብ ፍራግመንትድ ኮይኑ ወይ ተሰይሩ፣ ኣብ ነናሽቱ ግሩፕስ እዩ ፋሕ ዝብል። ሕጂ እታ ኔክስት መጠርነፊት ዘላ፣ እታ ናይ ወገን፣ ናይ ገለ፣ ናይ ቀቢላ ንሳ እያ። እታ፣ እታ ሴፍ ቦታ ዘላ ማለት እዩ። ሕጂ እቲ ሓይልታት ምእንታን ክነብር፣ እቲ ፎልስ ናሬሽን ንብሎ ዝነበርና ንሱ እንድዩ። ነተን ቀቢላታት እዩ ሓፍ ሓፍ ዘብል፣ ግን ሃገራዊ ዲስኮርስ ከኣ እዩ ዝዛረብ። እሞ ሕጂ ነዚ ሓይልታት እዚ ከምዚ ኢሉ ተመቓቒሉ ዘሎ፣ ሕጂ፣ ኩሉ ከምኡ እዩ ማለት ኣይኮነን፣ ግን መብዝሕትኡ ዳርጋ ናብ ገጹ እዩ ስታይ ዝገብር። ሕጂ ከመይ ጌርና ኢና ኣብ ነፍሱ ምትእምማን ፈጢርና፣ ነቲ ሃገራዊ ሓይሊ እንብሎ ዘለና ኣተኣሳሲርና፣ ከመይ ጌርና እቲ ሃገራዊ ሓይሊ ሕጂ እውን እንተኾነ እቲ ላዕለዋይ እጃም ናቱ ከም ዝጻወት ክንገብሮ ዝበሃል እንዲ እቲ ኩሉ እቲ ቃልሲ ሕጂ ኣገዳሲ እዩ፣ ናብዚ ትጥምት ስለ ዝኾነት እያ እታ ክትዕ እሞ፣ ሕጂ እታ ነገር እሳ እታ ግድልና፣ እታ ምትእምማን ምፍጣር ጥራሕ ዘይኮነ፣ ምትእኽኻብ ናትና ብመልክዕ ናይቲ ሃገር ኮይኑ፣ ሓደ ፐርፐስፉል ዝኾነ፣ ዩናይትድ ፍሮንት ፈጢርና፣ ከመይ ጌርና ነዚ ዘሎ ገልጣም ስርዓት ነልግሶ፣ እሳ እያ እታ ቃልሲ ናህና። ሕጂ እዚኣ ስለ ዝኾነት እያ ኣነ ሕጂ እታ ኣገዳስነት ናታ ክትብለላ ዝደሊ። Thank you። ኦኬ፣ መምህር፣ ኣብዚኣ ቁሩብ ዶ ተኣሽሙ ክገብር? ኦኬ፣ ኪዳነ። ሓደ፣ ክሰዓዓር፣ ናይ ምስዓር ነጥቢ ኣቕሪብካ፣ ገሊኡ፣ ኤርትራ ብመሰረት ኣቃውማኣ፣ ዝኾነ፣ ማልቲ ኤትኒክ ኔሽን፣ ብዙሕ ኣርእስቲ ናይ ፓራለሊዝም ኣሎ። ስለዚ እቲ ምስዕዓር ሓደገኛ ቃል እውን ክኸውን ይኽእል እዩ። ኣርእስቲ ናይ ፓራለሊዝም ማለት ሕጂ ኤርትራ ክልተ ዓበይቲ ባህልታት በዚ ዝቖመት እንድያ። ሕጂ ከመይ ጌርካ ሓባር፣ ቫልዩ ናይ ሓባር ሃሎ፣ መን ክብል? ሄሎ፣ መምህር ዘሩ፣ ጳውሎስ እየ። ኦኬ፣ ሓንሳብ ኦኬ፣ ኪዳነ ተወደድ ክሳዕ ከላ ዝውድእ። ንቀዳደም። ኦኬ፣ ኪዳነ ክሳዕ ዝውድእ ተጸመመኒ። ሕጂ ነቲ ፓራለሊዝም ሪኮግናይዝ ጌርካ፣ ከመይ ጌርካ ናይ ሓባር፣ ወርቃዊ ገምጋም ኣምጺኻ ካብቲ ኣዋጺኻ ትሰማማዓሉ ብኡ ጌርካ ምኻድ እያ። እታ ሃገር ብኡ እያ ክትኩብኮብ ንወለዶታት፣ ወለዶታት። ካልእ ገለ እቲ ዶሚኔሽን ሪቨርስድ ክኸውን ዘለዎ ኣሎ። ሕጂ ናይ ቀቢላ ዶ፣ ናይ ባህሊ ዶ፣ ናይ ገለ መለ እዚ ተኣሽሙ ደይብሉ፣ ናይ ህዝቢ፣ ናብራ፣ ናይ ህዝቢ ኩነታት፣ ኣጀንዳ ናይ ናብራ ዕቤት እንዳምፀአት ሃገራዊ ሓይሊ ነቲ ካልእ ርእይቶታት ቦትኡ የትሕዞ፣ ይገርሖ። እወ። እዚ ኣብ ዓዲ ኩኩይ ከመይ ጌርና ማይ ጽሩይ ንገብር? እ? እዚኣ እንድሕር ተሰማሚዕናላ፣ ሕጂ ዓዲ ኩኩይ መን እዮም? ማለት ስኒ ደቂ ሳሕል ድዮም? ደቂ ገለ ይግድስኒ። መሬት ኤርትራ እያ፣ ዓዲ ኤርትራ እያ፣ ጸልሚታ ኣላ፣ ጽሩይ ማይ የብላን። በዛ ጽሩይ ማይ ከመይ ንህዝብና ንዕድል? ሕጂ እቲ ሃገራዊ ኣጀንዳታት፣ እቲ ናይ ህዝቢ ኣጀንዳታት ነቲ ካልእ ኣጀንዳታት ይገርሖ። ሕጂ ከምኡ እንዳገበርና ሃገርና ከመይ ጌርና ነሰልጥን እዩ። እቲኣ ቀንዲ ኸዓ ካልእ ኸዓ እታ ናይ ዮሴፍ ኣጸቢቕና ኣይመለስናዮን። ወተስፉ ግርም ዘረባ ኣምጺኡ እንታይ ኢሉ? ብመብጽዓ ኣይኮነን ክምለስ። መብጽዓ ማለት ኣጆኹም ኣጆኹም ኣይትፍርሑ፣ ካብ ብሕጂ ብማዕርነት ክንከይድ ኢና፣ ኣይትጎጀሉ። ኖ ኖ ኖ፣ በዚ ኣይኮነን ዝኸይድ። እንታይ ደኣ እቲ ብሃገር ደረጃ ክተኣሳሰር ዝኽእል ሓይልታት እንዳተኣሳሰረ እንዳተኣሳሰረ ነቲ ካልእ ሓይልታት ይጽውዖ። ጸውዕ ወይ ኣስሮ የቃልሶ የቕርቦ ኣብ ክንዲ ደርሕቆ። ንስኻ ከምዚ ኢኻ፣ ንስኻ ከምዚ ኢኻ is neither precise nor helpful። እወ፣ ሕጂ ገለገሊኡ ሰላማዊ ጉጅለታት ኣለዎ። ካብ ብሕጂ እንድሓር ነብሰይ ኣሚነ ተሰሪዐ ዝረግጾ እንዳፈለጥኩ እየ ዝኸይድ ዝብል ኣሎ። እዚ ሰላማዊ እዩ፣ ክቃለስ ይደሊ። ካልእ ካልእ ከዓ ምትጠረፍ ዝበልናዮ እንታይ ዝበሃል እዚ ሕሉፍ ወይ ኤክስትሪም ጉጅለ ከዓ ክጥሕረካ ከብለካ ከምታ ተቃቐረት ድሙ ታሽሙ ዝገብር ኣሎ። ንዑ ከዓ ተይም ናይ ምግባር ታሽሙ ክህልወና እዩ ማለት እዩ። የቐንየለይ። ይቐጽል ጳውሎስ። ተኽለ፣ ንግዜኡ ከውፅኣካ እየ ምእንቲ ጳውሎስ ክቕጽል፣ ኣብ መንጎ ከዓ ዝድውሉ ክርኢ ክኽእል ምእንቲ። ሕራይ ተኽለ ኣለኻ ዶ? ኦኬ፣ ጳውሎስ ቀጽል። ሄሎ መምህር ዘሩ፣ ከመይ ቀኒኹም ኩልኹም? ደሓን ደሓን። ከመይ ኢኻ? ግርም። ናይ ሎማዓንቲ ትምህርቲ ብጣዕሚ ዝወፀ የብሉን። እንደገና ናይ ብሓቂ ኣተሓሒዝኩሞ ምስቲ ናይ ሎሚ ዘሎ። ሕጂ ቁሩብ ከምዚ ለበዋ ዓይነት እያ ደላትኒ። ማለት ቅድሚ ሕጂ እውን ደጋጊምኩሞ ኢኹም፣ ነቲ ምጭዋይቲ ክወፁ ከም ዘለዎም፣ ክገድፍዎ ከም ዘለዎም ብዙሕ ግዜ ለበዋታት ጌርኩም ኢኹም። ሕጂ ከምኡ እየ ክደግም ደልየ። ሕጂ ዋላ ክትሰምዖም ከም ነቲ ናምበር ብዝሒ ዘሎ ኣብ ወፃኢ ከም ክሌም ይገብርዎ። ብዝሒ ስለ ዘሎስ ግድን ኢና ክንዕብልል ገለ ዓይነት ከምኡ ዓይነት ነገር ይዛረቡ። ሕጂ ኣደኖ ካበይ እዮም ኣምፂኦሞ እቲ ናምበር ከማን ወይ ብምንታይ መፅናዕቲ እቲ ናምበር ከምኡ ኮይኑ? ሕጂ እቲ ሳዕቤን ከዓ ክርድእዎ ኣለዎም። እቲ ኤርትራ ወሪድዋ ዘሎ ክሳይ ስለ ደይገበርና ኢና፣ ሲስተም ስለ ደይተኸልና ኢና እዚ ኩሉ ፀገም ዝመፅእ ዘሎ። ሕጂ እቲ ዝገብርዎ ዘለዉ ነገራት ምጭዋይ፣ እቲ ናይ ህዝቢ ድምፂ ምስራቅ፣ እቲ ሳዕቤን ናቱ ክርድኦም ኣለዎ፣ ክርድእዎ ኣለዎም። ሕጂ እንድሕር ደልዮም ከምቲ ትብልዎም ኩሉ ግዜ ፖለቲካዊ ጌርካ ምእታው is the best answer እዩ። ከምኡ ገይሮም ክኣትዎ ይሓይሽ። ሕጂ እንደገና እቲ ናይ ህዝቢ እቲ ናይ ሓባር እዩ፣ ናይ ኩሉ እዩ፣ ናይ ዝኾነ ጉጅለ ወይ ናይ ዝኾነ ውልቀ ሰብ ወይ ናይ ዝኾነ ጂኦግራፊ ገለ ኣይኮነን፣ ናይ ኩሉ ናይ ሓባር እዩ። ኩሉ ክዋስኣሉ ዝግብኦ እዩ። ሕጂ ብልዝቲ ኤርትራ ክንገብር ተኮይንና ወይ ከዓ ካብቲ ዝነበረና ጌጋታት ክንእረም ተኮይንና፣ ያ ክጎርሑ ኣለዎም፣ ክልብሙ ኣለዎም። ሳዕቤን ዘምፅዎ ዘለዉ ሳዕቤን ክርድኦም ኣለዎም። እንታይ ከምኡ ክብል እየ ደልየ። Anyway, thank you፣ ቀኒለይ መምህር ዘሩ and ኩላትኩም። ቀኒልና ጳውሎስ፣ ከምቲ ኩሉ ግዜ ጽቡቕ። ተረዲእኩማ ደለኹም እታ ሕቶ ቅድሚ ጳውሎስ ምኻዱ? እታ ፎልስ ናሬሽን ስኒ ትድገም ኣላ። ከምዚ ኢና ሕጂ ንሕና እቲ 40 ከተማታት፣ 30 ከተማታት ገለመለ፣ ሕጂ እዚ ንምንታይ ፖለቲካኻ መስብሒ እቲ ከተማ ከይጀመረ ከሎ ኣዛምድዎ እንዲልና፣ ከተማታት ከይጀመረ ከሎ እዩ ግሎባል ኢሎም። ምንቅስቃስ ከይረሰነ ከሎ፣ ከምዚ መጎጎ ከይረሰነ ምስንካት። ሕጂ ክልተ ጌጋ ኢና ንሕና ኢልና፣ ሓደ ጉጉይ እቲ ኣሰራርዓ ተኹላዊ ስርራዕ ኢልና፣ ካልኣይ ከዓ እቲ ህዝብና ግን ከም ቁም ነገር ይወስዶ፣ ከምዚ ምጥርናፍ ማለት ትርጉም ናይ ምጥርናፍ ከምኡ ወሲድዎ ኣሎ። ጉጉይ እዩ እዚ። ኣብ ቅድሚ ኩሉ ዝምልከቶ ኢና ጉጉይ ንብሎ። ሕጂ እቲ ኣሃዛት ይመሃዝ እዩ። ወያነ እንታይ ኢላ? 3 ሚልዮን ኣባላት ኣለውኒ ኢላ ኣብቲ ዝሓለፈ ምርጫ። ምክንያቱ ገሊኡ ፌክ እዩ ማለት እዩ፣ ገሊኡ ከዓ መዳበርያ ክንበካ ኢና ከም ሰደ ጌርካ ኣባላት፣ ፅልካ ኣባላት ፌክ ታሽሙ ትገብር። ሕጂ ኣሃዛት ኣብ ፖለቲካ ኩሉ ግዜ ይመሃዝ እዩ፣ ይመሃዝ እዩ። ሕጂ ንግዚኡ ከዓ ዘይክውን እንታይ፣ ዋላ ኣብቲ ውግእ ከለና ጳውሎስ ዘስተባህለሉ እንድሕር ኮንካ፣ ኢትዮጵያውያን ምሽ ንዓና ሕጂ ሕጩጭልና ነይሮም። ምክንያቱ ነፍሲ ወከፍ ኲናት 20,000፣ 30,000 ወተሃደራት ቀቲልና ንብል። እቲ ቁፅሪ እንድሕር ሪኢኻ 4 5 ሚልዮን ክመፅእ እዩ። ሕጂ ኣሃዝ ኩሉ ግዜ ሓደ ካርታ ፖሊስ ወይ ገለ ካርታ ናይ ፖለቲካ እዩ። ሕጂ እቲ ጉጉይ ትረኻ ንብሎ ዘለና ምስ ዝተኣሳሰረ 20 ከተማ የብሎም፣ 30 ከተማ የብሎም፣ ሓንቲ ከተማ ከማን የብሎምን። ፍልካይ እቲ ከተማታት ንሪኦ ኣለና እኮ። ሕጂ ከነዛምን ደልካ ምስ ሓቀኛ ባይታ እንዳመዛዘንኩም ተዛረቡ እንድዩ እቲ መልእኽትኻ ሓውና ጳውሎስ። ኣብዛ ዓዲ ሕጂ ክገርመካ፣ ማለት በጋባብ ብኣኼባ መሪፅና ሓንቲ ሽማግለ ደስ ኣይበለቶምን። ተቋፃፃሪት ሽማግለ ኢና ንሕና ኢሎም መፅኦም ነታ ህዝቡ ሕጂ ብዘስሕቕ መንገዲ ዋላ ህግደፍ ከማን ከምኡ ትገብርን ከምኡ ገይሮም ክበታትንዋ ከብልዋ ፈቲኖም። ሕጂ ሓደ ሰብ ኣብ ዊኒፔግ ኮይኑስ ንኦታዋስ ተኣሳሲሩ ምስ ናይ ኣሜሪካ ማለት እንድዩ ከመሓድራ ይፍትን። ሕጂ ክፍኣት ጥራሕ ኣይኮነን። እንታይ ኢሉ ክብረ ኣብ ብቐዳማይ? ክፍኣት ጥራሕ ኣይኮነን፣ ድንቁርና ከማን ተሓዊስዎ ኣለዉ። ምክንያቱ እቲ ትገብሮ ሲ ይሰርሕ ድይሰርሕን ከዓ ቁሩብ እኮ ክትመዝኖ ኣለካ። ዓመፅ ከም ካልእ ኩነታት ስታንዳርድ ኣሎ። ሶፊስቲኬትድ ዓመፅ ኣሎ። እ? እንታይ ዝበሃል? ጭሩ ድያ ዋላ ጫቆት ፋሕቲራ ትረኽቦ ኣብኡ ከሎ ሶፊስቲኬትድ ዘይኮነ። እንታይ ክብሉን እዮም ህዝቢ ኦታዋ? ከምዚ ገይረ ክኸይድ ከለኹ ሓሶትን እንታይ ዝበሃል? ሓሳውን ስንቅን እንዳሓደረ ፈኩስ እንድዩ። ብርሃን ጎስ እንታይ ክብል እየ ከማን ኣይብሉን እዮም፣ ኣይስኮፉን እዮም። ሕጂ ላምፐናይዝድ ኮይኑ እንድዩ ፖለቲካና ኢልና ኢና። ላምፐን ከዓ ወይ ጓሳ ከዓ ፅባሕ ንጎ እንታይ ክኸውን ኣይግድሶን እዩ። ነታ መዓልቲ እቲኣ ብኣ እዩ ዝዋሳእ። ስለዚ ላምፐናይዝድ ዝኾነ ፖለቲካ ስለ ዝኾነ፣ ስለ ተሰባበርና፣ እዚ ናይ ሕልና ገበናት ኣብ ሙሉእ መዓልቲ ኢና ክንፍጽሞ ንውዕል። መዓት ሓጢኣታት ናይ ሕልና እዩ ዘሎ እሞኒ፣ መዓት ኣሃዝ ተሰማዕካ፣ ከምዚ ጌርና ተበልካ፣ ከምዚ ጌርና ተበሉኻ፣ እዚ ስቕ ኢሉ ዓፍራ እንድዩ፣ ታሪኽ መጺኣ ጠሸቕ ኣቢላቶ እያ፣ ነፊሱ እዩ። ሕጂ ንቕድሚት ጥራሕ እቲ ኣክል ዝብል ናይ ህዝብና ምንቅስቓስ ከመይ ጌርና ቁም ነገር ነትሕዞ፣ ከመይ ገይሩ ናህሩ እንደገና ንመልሶ፣ ናብዚ ገጽና ንኺድ። ንዕኦም ከዓ ኣብ ኔጎሲዬሽን ከመይ ጌርካ እቲና ኣባላት ናይቲ ቃልሲ ከመይ ንገብሮም? ኣዳራባይ ኣሰዓዓር ደይኮነ ሕጂ ደሊና ዘለና፣ ከመይ ጌርካ ብሓባር ትሰርሕ? ንመጻኢት ኤርትራ ብዘገልግል መንገዲ እሺ ባህሊ ከመይ ይስራሕ? መን ክብል? እሞ እዚኣ ሌክቸር ካይኮነልኩም ኣብዚኣ ጠጠው ከብል እየ። ኦኬ፣ መን ክብል? ሰላም መምህር፣ ፍሮይኒ። ሃሎ ፍሮይኒ። ከመይ ትኾኒ? ኣበይ ቀኒኻ? ይመስገን። ሓንሳብ እስኪ መን ክብል? ኖ፣ ተኽለ መምህር፣ ሶሪ፣ ይቕሬታ። ክስታይ ኢለ እታ ሓንቲ ካልኣይቲ ሕቶ ነይራ እንድያ፣ ቃል ኣብ ዕቑባ ኣይትሰምዓኒ እንተሊኻ፣ ኣብ ፌስቡክ እንተሊኻ፣ ቁሩብ ተይተቋሪጽና ጸኒሑ ጠጠው ምስ በለ እቲ ድምፂ ሲ፣ እዋይ። እንከላይ እቲ ናተይ ሲስተም ጠጠው ኢሉ እሞ፣ እዋይ። እቲ ዝጽሒፍለይ ዝነበረ ጠፊኡኒ ኣሎ። ስለዚ ቃል ኣብ እንደገና ሕጽር ኣቢልካ እስከ ጸሓፈለይ ኢኻ እሞ ግዜ ከይወድኦ ከሎ ክሓተልካ እታ ሕቶ፣ እንተ ጽቡቕ። ሰምዓኒ ኣሊኻ። ሕራይ እሞ መምህር ናባኻ። ስለዚ ናብ ፍሮይኒ ክኣቱ እየ። ሕራይ። ኦኬ፣ ፍሮይኒ፣ ከመይ እሺ፣ ቀኒኺ? ሰላም። ሃሎ፣ ፍሮይኒ፣ ትሰምዐኒ እንተሊኺ፣ እንደገና ደውሊ። ሃሎ። ይዓጹን ኣለዉ እንዴ? ኖ፣ ኖ፣ ኣነ። ኦኬ። ምስ ተኽለ ሕራይ በል። ጋጨዮ። ኦኬ። ኦኬ። ብጣዕሚ ኣገዳሲ ነጥቢ እንዲ እዚ ናይ ታሪኽ። እወ። ብጣዕሚ ዘሰክፈና ነገር፣ ምኽንያቱ ሓቂ ታሪኽ ከይሓዝካ ከምቲ ዝበልኩሞ ምንም ክትገብር ስለ ዘይትኽእል ኣብ ሸንኮለል ስለ ዝኾነ ከስመረላ ዝደሊ ሲ፣ መምህር ኩልኹም እንተ ትላበው ኩሉ ግዜ ኣብ ሜዳ ዝነበረ ብፍላይ፣ ደቂ ተባዕትዮ ድዮም ደቂ ኣንስትዮ ኩልኹም ሲ ኩሉ ሻዕ፣ ክጽሕፉ ተዘይከኣሉስ ወላ ከም ድምፂ ሪኮርድድ ገይሮም እቲ ዘሕለፍዎ ታሪኽ፣ እቲ ዘጽንሕዎ ሪኮርድ ገይሮም ንኻልእ ንዝጽሕፉ ተዝህብዎ። ሽዑ እቲ ታሪኽ ዝጽሕፍ ካብ ናይ ኩሉ ሬፈረንስ ወሲዱ እዩ ታሪኽ ክጽሕፍ ዝኽእል። ብዛዕባ ሊንከን ስጋዕ ሕጂ ይጽሕፍ ኣሎ። እዚኦም ታሪኽ ዘጽንዑ ማለት እዩ። ካበይ ኣምጺኦም? ዝሓለፈ ሬፈረንስ መጽሓፍትታት እንዳንበቡ፣ ታሪኽ ከኣ ኣብ ዩኒቨርሲቲ እንዳተምሃሩ፣ እንደገና ይጽሕፉ። ስለዚ መን እዩ ታሪኽ ዝጽሕፎ? እወ ታሪኸኛታት ክጽሕፎ ይኽእሉ እዮም፣ ግን ሬፈረንስ ከኣ ከድልዮም እዩ ማለት እዩ። ስለዚ ኣብ ሜዳ ዝነበርኩም ኩልኹም ተላበዉ፣ ኩሉ ግዜ ክጽሕፉ፣ እታ ሓቀኛ ታሪኽ ክወጽእ፣ ዋላ ክጽሕፉ ተዘይከኣሉ ከኣ ብድምጺ ተዝሕዝዎ፣ ሓደ እዚኣ ክትላቦ ኩሉ ግዜ። ካልኣይ፣ ተኽለ ኣብ ፌስቡክ ሲ ኣብ ምንታይ ኢኻ ዘለኻ ኣድራሻኻ ክሓቶ፣ ናይ ፌስቡክ ኣድራሻ ፎሎው ክገብሮ እንተሂብኩምኒ። ሳልሰይቲ ከዓ ክሓተኩም ዝደለሲ ንኣቶ ረድኢ ክፍለ ኣምፂኹም ትሓትዎ ትኽእሉ ዶ? ንሓተትናዮ እታ ላስት ዝፈነዋ ሓበሬታሲ ብዙሕ ሕቶታት ተምፅእ እተዋቕዐ ነገር ስለ ዘለዎ፣ እሞ ከዓ ከም ተቓላሳይ ብዙሕ ስለ ዝፅሕፍ ወይ ሓበሬታ ስለ ዝዝርግሕ ክትሓትዎ ትኽእሉ ዶ? ተምፅዎ ትኽእሉ ዶ? ሓቶ እንደሊ ነገር ኣሎ። ፍቓደኛ ተኮይኑ ንስኻትኩም ከዓ ተኽኢልኩም፣ እንተዘየሎ ከዓ ደሓን። እንታይ ነይራ? ሓንቲ ሳልሰይቲ ሰለስተ ነጊረን፣ ሓንቲ ነይራ ገለ ሓንቲ ዝሓሰብካ ደሓን ወላ ኣብኣ ክገድፋ። ኦኬ፣ እዋ፣ እቲኣ ሓንቲ ፖይንት ከዓኒ እንታይ ኢና ዘይንተኣማመን፣ ዘይተኣማምነና ዘሎ ድዩ? ገለ ሓደ ካብ ፌስቡክ ዝሓተተ ሓውና፣ እወ። መሊስካ ኣለኻ ምኳና ኣቶ ኪዳነ ስታይ በቃ። እቲያ ኣካይዳ ኣገባብ ጽፉፍ ነይሩ ተዝኸውን ሰብ ኣይምተጠራጠረን። በቃ። ቻው። ጽቡቕ ፍሮይኒ። Thank you as usual። ነቲ ዝበልክና ሕቶ ናይ ረድኢ ክፍለ ክንሪኦ ኢና። And ካልኣይ፣ ቴሌፎነይ ውሰድ እሞ፣ ናትኪ ቴሌፎን፣ ቴክስት እንተጌርክለይ ጽቡቕ። ስለዚ ናተይ 519-280-3487። 3487 ናይ መጨረሻ። እሺ፣ ሕራይ። እወ። ኦኬ። ጽቡቅ ቀነ። Thank you. Bye. Thank you. Bye. መን ክብል? ተኽለ መምህር፣ ኦኬ፣ ተኽለ። ሕቶ ካብ ፌስቡክ ኣሎ። ኦኬ፣ ኣቕርበን በል። እወ፣ ሰላም፣ ሰላም እንደገና ንክቡራት ኣጋይሽና፣ ክብረኣብን ወዲ ሓጎስን። እታ ሕቶ ናባኹም፣ ካብ ኤደን መንግስተኣብ እዩ። ከመይ ጌርና ምትእምማን ኣብ ማእከልና ንፈጥር ኢሉ ትሓስቡ እያ ትብል? ወይ ከመይ ጌርካ ምትእምማን ክፍጠር ይከኣል እያ ማለት እዩ። እታ ዘይምትእምማን ተገሊጻ እንድያ፣ ከመይ ከ ክፍጠር ይከኣል እያ እታ ሕቶ ናይ ኤደን ሓብትና። እሞ ናባኹም መድረኽ። ኦኬ፣ ትሰምዑ ኣለኹም፣ ኣሕዋት። ምትእምማን ብኸመይ ይፍጠር? ዘተኣማምን ኣካያይዳ፣ እቲ ዋና ኣለዎ እንዶ ምትእምማን፣ ውሑስ ኣካያይዳ፣ ሓድነታዊ ኣካያይዳ ማለት እንድዩ። ብሓቂ ንዛረብ፣ ብሓቂ እንታይ ማለት እዩ? እዚ ታሪኻዊ ዕጫ ናይቲ ሃገራዊ ሓይሊ። ሕጂ ንሱ ንኹሎም ሓይልታት ጠርኒፉ ከመይ ገይሩ የቃልሶም ናቱ ብቕዓት እዩ ዝሓትት። እዚ ነተን ፖለቲካዊ ውድባት ከመይ ጌርና ከም ዝቃለሳ ንገብረን ኣብ ክንዲ ፋናፋን። ነቲ ናይ ተቃውሞ ደንበ ናይ ይኣክል ከመይ ንሰርዖ ብዘተኣማምን መንገዲ። ነቶም ዋላ እቲ ሓፋሽ ውድብ ከመይ ጌርካ ትጽውዖ። ሕጂ ዘተኣማምን ኣካይዳ ምስ ከደ እቲ ናይ ምትእምማን ዝምባሌ እንዳሓየለ፣ እንዳሓየለ፣ እንዳሓየለ ኸይድ። ሕጂ እቲ ናይ ጥሩፋት ጉጅለታት ምትእኻብ ክርኢ ከሎ ከዓ ይሽምቀቕ። እቲ ናይ ቁም ነገር ሓይልታት ኣብ ገዝኡ ኮፍ ይብል፣ ኣማዕድዩ ይረአ፣ ይሳቐ። ስለዚ ንባዕሉ እቲ ሕጂ ናይ ሰብ ሞያ ማሕበራት ቀልጢፉ ይሰስን ክንብል ከለና ክሮስ ኤትኒክ፣ ነርስስ ክእከቡ ከለዉ ናይ ኩሉ ህዝብታት እዮም። ኢንጂነርስ ክእከቡ ከለዉ፣ ሓካይም ክእከቡ ከለዉ፣ ጠበቓታት ክእከቡ ከለዉ ናይ ኩሉ እዮም። እዚ የህብትሞ። ሕጂ እቲ ናቶም ጠለባ፣ እቲ ናቶም ሪል ብዛዕባ ናብራ ህዝቢ፣ ብዛዕባ ዕብየት ህዝቢ፣ ብዛዕባ ሃገራዊ መንነትና፣ ሃገራዊ ፖለቲካና፣ ሕቶ ደቂ ኣንስትዮ፣ ሕቶ ስደተኛታት፣ ኣብ ጭቡጥ ነገር ዝተመርኮሰ ምጥርናፋትን ቃልስታትን ክኸይድ ከሎ ብኡ መሰረት ሓድነትና ይዓቢ። ኣብ ሓሸውየ፣ ኣብ ዞባዊ፣ ኣብ ገለ ክኸይድ ከሎ ከዓኒ እቲ ናህና ሓድነት ትሬትንድ ይኸውን፣ ይፍራሕ። ስለዚ ምትእምማን ከመይ ይመርሕ? ብኣጀንዳ ትራኸብ፣ ሓድነት ናይ ዕላማ ተረጋግጽ፣ ምትእኽኻብ ናይተን ሲቪካዊ ማሕበራት፣ ሃገራውያን ሲቪካውያን ማሕበራት ብሓደ ከም ዝሰርሓ ትገብረን። ብኡ ጌርካ እቲ ምትእምማናት ፖለቲካዊ ሽግር እንድዩ፣ ፖለቲካዊ ፍታሕ ከዓ የድልዮ። ትኽእል ካብኡ ከለኻ ናይ እንታይ ሽምታት ኣይኮነን። ስለዚ ፖለቲካዊ ሽግር እዩ፣ ከም ፖለቲካዊ ፍታሕ ከዓ ፖለቲካዊ ብቕዓት የድልዮ ማለት እዩ። ሓፍትና ፍረወይኒ ኣዝ ዩዥዋል ኩሉ ግዜ ቦምብታት እንድያ እንዳተኮሰት ትኸይድ። ሕጂ እወ፣ ምትኳሱ ሓደ ጠቢራቶ ታሪኽ እያ ትኸይድ እሞ ምትኳሱ ከዓ ናባኻ እዩ። ኦኬ፣ ታሪኽ በዓልኩሞ ዝነበርኩሞ ክትጽሕፉ ፈትኑ እያ ትለቦኣ። ብጣዕሚ ገዳሲ እዩ። ሕጂ በዓል ኣቦኣ ጓል ስዉእ ገብረሂወት ሕምብርቲ እንድያ፣ መዓት ታሪኽ ገይሮም ብዛዕባ እዚ ክጽሕፉ ደድኽእሉ፣ ንሳ እውን ተትተሓጋገዘና። ሕጂ ንወዲ ተስፉ እዩ ተቐቢልዎ ስዉእ ገብረሂወት ሕምብርቲ። እሞ ሕጂ እዚታት ኣብ ምፍታሽ፣ ኣብ ዕርቂ ምስ ኣተናስ ብቐጥታ ናይ ከምዚኦም ዝኣመሰሉ ኣቦታት፣ ጀጋኑ ኣሕዋት ታሪኽ ሃ እንዳበልና ክንምርምሮ ኢና። ዝመጽእ ዘሎ ወለዶ ከዓ ክመሃረሉ። ካልእ እቲ ምጽሓፍ ታሪኽ ስቲል ከምቲ ዝበልናዮ፣ እንታይ ኩሉ ግዜ ንደግሞ እንታይ ኣሎ? ስታሊን ብ1953 መይቱ። ፋክት እዩ፣ ኣይባእሰናን እዩ፣ መይቱ እዩ ሸዓ። ስታሊን ሓደገኛ ዝነበረ እኮ እታ ናቱ ቤቢሲተር ትወቕዖ ስለ ዝነበረት እያ። እንድሕር ኢልና ወዲ ተስፉ ግን ዎ ንብል። ኣብቲ ምትርጓማት ኣሽሙ ንገብር። ሕጂ ገለገሊኡ ዘየከራኽር ኣሎ። ማለት ኩናት ባረንቱ በዚ ዕለት እዚ ጀሚራ። ኩናት ባረንቱ ተፍሽላ ነበረ። ሕጂ ብዙሕ ተጻሕፎ እዩ ናይ ኩናት ባረንቱ። ንኣብነት ጎቦዱታ ኢሎም ብዙሓት ደሪፎምላ። ናይ ሓይልታት ነንሕድሕድ ኣሎ። ሕጂ ክንደይ ደርፍታት ኣለዋ። ዋት ሃፐን ኣብኡ ኢልካ ክትምርምሮ ከለኻ፣ ሕጂ ወዲ ተስፉ ነይሩ፣ ሓደ ቨርዥን ይህልዎ፣ ሓደ ካልእ ቨርዥን ይህልዎ። ተማራሚሩ ኣብ ጥቓ እቲ ሓቂ ብውሕዱ ንቐርብ ማለት እዩ። ካልእ ረድኢ ክፍለ ዝብል ኣልዒላ ነይራ፣ ብዙሕ ኣይተረድኣንን። ምናልባት ብተኸታታሊ ኤደን እያ ኣልዒላቶ። ኖ፣ ኖ፣ ኤደን ናይ ምትእምማን እያ ኣልዒላ። ረድኢ ክፍለ ደልዓለት ፍረወይኒ እያ። እወ። ረድኢ ክፍለ ተቕርቡልና ዶ ኢላ? ተቕርቡልና ዶ? ተቕርቡልና ዶ ሕቶ ስለ እሱ ንዓኻ እዩ ድምልከት፣ ኣቕርቦ ዘርኡ፣ I don't know። ረድኢ ክፍለ መን እዩ? ባሻይ ማለት እዩ? ባሻይ፣ ባሻይ፣ ያ። I don't know፣ ንዓኻ እዩ ድምልከት፣ ንዓና ኣይምልከትን እዩ። ከልና ንብዙ፣ I think መስለኒ ብዛዕባና ገለ መለ ጽሒፍ እዩ። ብዙሕ ዝተገደስናሉ የለን። ክሳብ ሕጂ ዝረኣኽዋ ኣነ ብዛዕባና ትኽክል ናይ ጨፈና እያ ነይራ። ሕጂ ኣብታት ምትራኽ ገለ መለ ከዓ ብዙሕ ሸውሃት የብልናን። ንሕና ንጋባእ ስለ ዝኾንና። ግን ብዛዕባኡ እንድሕር ተጠዊቕና ከዓ ንሕና ደይንዛረቦ ርእስቲ የለን። ብዛዕባ ዝኾነ ክንዛረብ ንኽእል ኢና። እወ፣ ድሕር ጠዋዊቕኩምና ክንዛረብ እቲ ትሕዝትኡ ንሪኦ እሞ ዘይቀርበሉ ምኽንያት ኣይህሉን ይኸውን። ንዕኡ ኮይኑ ንዓኻ እዩ ድምልከት፣ ንስኻ ትምልሶ። የቐንየለይ። ግርም፣ ክብረኣብ፣ ኣብ ዳርጋ መዛዘሚ ንበጽሕ ኣለና። ባላ መስለኒ። እወ። እወ፣ እታ ብዛዕባ እታ ምትእምማንሲ ከመይ ገይሩ ክፍጠር ይከኣል ትብል ኣገዳሲት ሕቶ እያ ናይ ኤደን። ኣብኣ ቁሩብ ናተይ ምልክታ ክህብ፣ ብዙሕ መንገድታት ኣሎ። ንኣብነት ከምዚ ዓይነት ኩነታት ንኣና ጥራሕ ኣይገጠመን። ኦኬ። We have ንኣና ጥራሕ ኣይኮነን ዝገጠመ። ኣብ ብዙሕ ሃገራት ከምዚ ዓይነት ኩነታት ናትና ገጢሙ እዩ። በዚ መንገዲ ንሕና ዝሓለፍናዮ፣ ዝሓለፋን ዝሓልፋን ዘለዋን ሃገራት እውን ኣለዋ፣ ብዙሓት። ሕጂ ተመክሮታት ኣሎ፣ ድሓር ሜቶድስ እውን ኣሎ። ነዚ ጉዳያት እዚ ከመይ ጌርካ ተቀራርቦ፣ ዝተፈተነ ማለት እዩ። ኣብ ኢትዮጵያ ሕጂ ፍትንዎ ኣለዉ። ነቲ ፍራግመንትድ ዝኾነ ፖለቲካዊ ሃዋህው ናቶም ብሓንሳእ ንምጽጋኑ ማለት እዩ። ብዙሕ ፈተነታት ይካየድ ኣሎ። እሞ ነዚታት ዝምልከት ብዙሕ ዝተጸንዐ ነገራት ኣሎ። ሓደ። ካልኣይ፣ እታ ክንፈልጣ ዘለና፣ ምትእምማን ናይ ተግባር ውጽኢት እያ፣ ናይ እንታይ ኣይኮነን። ሕጂ ከመይ ጌርካ ብተግባር እዚ ጉጅለታት እዚ ከም ብሓድሽ ብሓንሳእ ክሰርሕ ማለት እዩ። እሞ እዚ እቲ ኣነ ክብሎ ዝደሊ፣ ንኣብነት ኣብ ጓተማላ፣ ሳውዝ ኣፍሪካ ብዙሕ ዝተመኮረ፣ ዝተፈተነ ነገራት ኣሎ እሞ፣ ንሕና እውን እንተኾነ ሓደ መካኒዝም ናይ ምቅርራብ ስለ ዝኾነ ዘይንፍትነሉ ምኽንያት የለን። ነዚ ዝተፈተነ መካኒዝምስ ማለት እዩ። ካብኡ ሓሊፉ፣ ኣነ ሕጂ ቨሪ ኮንትሮቨርሻል ዝኾነ ነገራት ከልዕል ኣይደልን። እታ ናይ ሎሚ ኣርእስቲ፣ ብዙሕ ሕቶታት ክተልዕል ትኽእል እያ። ድሕሪ ዘይተመለሰ ሕቶታት ሃልዩ ኮይኑ እንተቐጸለት እውን ሽግር የብለይን። ግን፣ ፈሊጥና ኢና ሕጽር ኣቢልናዮ ነቲ መደረ እየ ዝብል ኣነ ብወገነይ ኣሕጺረዮ። ንምንታይ ሞር ብዙሕ ሕቶታት ክተልዕል ትኽእል ስለ ዝኾነት ናይ ታሪኽ ናይ ገለ ስለ ዘለዋ ማለት እዩ። ሎሚ ኣነ ብወገነይ ኣብዚ ውድእ። Thank you። የቐንየልና ክብረኣብ። ኪዳነ ኣብ መወዳእታ ክትብሎ ትደሊ ኣሎ ዶ? እስኪ ሓንሳብ፣ ኪዳነ ከይዱ እዩ። ሓንሳብ እስኪ፣ መን ክብር? ተኽለ መምህር። እወ። ቀጽል። ደሓን ክብረኣብ ምስ ወደአ። ኖ፣ ኖ፣ ኣነሲ ለበዋ ኣላህኒ። ጽቡቕ። እንተቐጸለት እዛ ኣርእስቲ ሲ ጽብቕቲ እያ። ሓቁ እዩ ክብረኣብ፣ ማለት ከም መእተዊ ንውሰዳ ናይ ሎማዓንቲ። ግን ኣብ ገለ ገለ ዲቴይልስ ምስዚ ሕጂ ዘለና እንዳዛመድና ሲ፣ ሃብትም እንተበልናያ ጽቡቕ ነይሩ ድብል ርእይቶ ኣለኒ ማለት እዩ። መምህር እንተ ደኣ ካልእ መደባት ገለ ብዙሕ እንተ ደኣ ዘይ ክስታይ ገይሩካ ማለት እዩ። እሞ እዚኣ ክብል ኢለ እየ። ግርም፣ ምስቲ ዘሎ መደባት ምናልባት፣ ክሪኦ እየ፣ ግን ምቕጻላ ኣይክተርፋን እዩ፣ ኣብ ዕሙቕ ዝበለ ጉዳያት ክእቶ ዝድለ ስለ ዝመስል ማለት እዩ። እንዳ ካሊእ ኣብኡ እንከለኻ ክትቦ ትደሊ ርእይቶ እንተልዩ፣ ክትቅጽል ትኽእል ኢኻ። ኣብ መዛዘሚ ዳርጋ ሓደ ደቂቕን ፈረቓን ኣሎ። ኣነሲ፣ ማለት ታሪኽ፣ ቅኑዕ ትረኻ ወይ ከዓ እዚ፣ ዲፍረንት ናራቲቭ፣ ንኤርትራውያን የድልየና ኣሎ። ጽብቕቲ ዝጠቐስዋ ክልቲኦም፣ ክብረኣብን፣ ኪዳነን፣ ንኣብነት እቲ ንደልዮ ዕላማ ሲ፣ ደቂ ሰባት ብፍላይ ከዓ ኤርትራውያን፣ ብዛዕባ ኤርትራውያን ስለ ንዛረብ ዘለና፣ ተሓጒሶም ብነጻነት ብደስታ ክነብሩሉ ዝኽእሉ ሃዋሁ ምፍጣር ማለት እዩ። እቲ ዋላ እቲ ዲሞክራሲ ንብሎ ዘለና ነዚ ንኸረጋግጽ ማለት እዩ። ካብ ስቅያት ከዓ ንኽድሕኑ እዩ። ሕጂ ኩሉ እቲ እንገብሮ ስርዓታትን ኩሉ እቲ እንገብሮ እንኽተሎ መንገድታትን ነዚ ዝዓለመ ክኸውን ከም ዘለዎ እየ ድብል ዘለኹ። ማለት ሕጂ፣ ዝንቡዕ ትረኻ ክንብል ከለና ወይ፣ እዚ ፎልስ ናሬሽን ኢልና ንጠቕሶ ዘለና ንምምርማር ማለት እዩ። ንኣእምሮና ምምርማር እዩ። ካብ ኩሉ፣ ኩሉ ከዓኒ ካብ ኣእምሮና እዩ ዝብገስ ብምባል ማለት እዩ። ሕጂ ኣእምሮና ፈቲሽና፣ ካብ ውልቀ ሰብ ጀሚርና ክሳዕ ከም ፖለቲካዊ ጉጅለታት ዲና እኩብ ሰባት ከዓኒ፣ ናብ ሓባራዊ ጽብቕቲ ክስታይ ዘምጻ ኪዳነ እንታይ እያ? እታ ናይ ሓባር ዕላማ እንታይ ማለት እዩ? ኩላህና እወ ኢልና፣ እንተኣማመነሉ ዕላማ ንክንበጽሕ ማለት እዩ። ስለዚ ኣገዳሲ እዩ ብዛዕባ ብዙሕ ነገራት ናይ ህዝብና ክንዛረብ ማለት እዩ። ኣብዚ እዋን እዚ ከዓኒ ብሽም ህዝቢ ወኪሉና ትብል ዘረባ ከዓ ዝሰምዓ ኣላ ለንቅነ። ንህዝቢ ቅሪብናዮስ ህዝቢ ከምዚ ኢሉና። ክንደይ ፐርሰንት ናይቲ ህዝቢ ከምኡ ኢልካ እንትበልካ ሕጂ መልሲ የለን እኮ። ማለት ክሕተት ዘለዎ እዩ። ማለት ዋ፣ ህዝቢ ክትብል ተኾንካ ሲ ወት ፐርሰንት ናይቲ ናህና ህዝቢ እዩ ህዝቢ ዘግብሮ? ዶስ ዋላ ናተይ ፎሎወርስ ሕራይ ኢሎምኒ ምባል እኳ ይበልጽ። እወ። እወ፣ እሞ ሕጂ እዚ ከዓ ንገዛእ ነብሱ ኣብዚ ዘለናዮ እዋን ዝግበር ዘሎ ናራቲቭስ እዩ ማለት እዩ። ሕጂ መታን ነዚኢታት ክንበጽሕ ሲ፣ እወ። ንክትቅጽል ኢለ እየ ድላበዋ ዘለኹ እሞ፣ ይኣኽለኒ። ተኽለ፣ የቐንየለይ። ሆፕፉሊ ክንቅጽላ ኢና። And፣ ክቡራት ተኸታተልቲ፣ ናይ ሎሚ መደብና ኣብዚ ይፍጸም። ኣብ ዝመጽእ ክሳዕ ንራኸብ ደሓን ቀንዩ። ዝኽሪ ነቶም ዝኸፈሉልና ጀጋኑ።